ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ። ይከኣሎ ክደቢ ዘበዘብ፣ ይከኣሎ ክደቢ ዘበዘብ፣ ሓመድ ድበ ናደው ንኸርክብ። ይከኣሎ ሓመድ ድበ ናደው ንኸርክብ። ይከኣሎ ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣፍ ዓበትና ናብ ቃሕሰም ሰዓታ፣ ኣፍ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። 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 ሰላም፣ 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 መርሓባ፣ ሰላም፣ ከመይ ውዒልኩም? ከመይ ኣምሲኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ቀኒኹም? እቶም ተራኺብና ዝቐነና ከመይ ውዒልኩም? ከመይ ኣምሲኹም? እቶም ከይተራኸብና ዝቐነና ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉና ኣይጠራጠርን። እቲ ምንታይ ኣብ ዓለም ዝኸበረ ሰላም እዩ። ንሰላም ዝዘርአ እንተሎ ኸዓ ህዝብና ህዝቢ ኤርትራ እዩ። ዝኸበረ ዋጋ ዝኸፈለ እንተሎ ንሰላም እውን ህዝብና ህዝቢ ኤርትራ እዩ። እሞ ሰላም ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ። ከመይ ከ ደሓን ዲኹም? ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሓንቲ ኣርእስቲ ሒዛትልኩም መፅያ ኣላ። እቲ ምግላፅ ንዓኹም፣ እቲ ምቕራብ ከኣ ንዓና ማለት እዩ። ናይ ሎሚ ምሸት ኣርእስትና እንታይ እያ ትብል ዘላ? በዞም ከዳዓት ተቋመርትን ለኣኽቶምን ዘይሰማዕናዮ ታህዲድ የለን፣ ብዓይንና ዝረኣናዮ ነገር ግን የለን እዩ ዝብል። ብእዝንና መቸም ዘይሰማዕናዮ ታህዲድን ወረን ፕሮፓጋንዳን የለን። ብዓይንና ዝረኣናዮ ግን ዝኾነ ነገር የለን እሞ ኣብዚ ተመርኪዝኩም መደብና መደብ ደቂ ሓደ ልቢ ጆባእ ክትብሉና፣ ቅድም ቀዳድም ንዓኹም ዕድል ትህበኩም ኣላ እሞ ክሳብ ሃይ ትብሉኒ ኸዓ ከምቲ ልሙድ ሓንቲ ሙዚቃ ከጋብዘኩም እየ። ስለዚ ክሳብ ሓንቲ ሙዚቃ ደጋብዘኩም ግን ሃይ በሉ፣ ተመክሮኹም ከዓ ግለጹ ማለት እዩ። ኣራይ። ቃልስና ብደምና ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ ተደራቢ ሓይሊ እታ እንታይ ንኸተሎ ተበራብር ሓፋሽ ሻምና ከሎ ታሪኽ ክፍጸም ገና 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 ኣብ ውሽጢ መስርሕና። ናብ ባንማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምኽዋን ኣብይዎ እምበራታ ክንደይ ኳ ጽዒሩ። ዘበነ ጓዕጽጽ ውጥን ውራ ውራ ታሪኽ ፍጹም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀጽራ ዳና ምስ ውጹዕ ሓፋሽ ህዝብና። መጸግም ዘቆራሪ ነባር ሰውራ ሓራሪ። ውዲት ዓለም ይቀየር ሜላታት ዓቐን ምፈላለ ይኹን ግን ድምዓት ታሪኽ ቃልሲ ሓፋሽ በታዩ መዘንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውጹዓት። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋት ህያው ምስክር እዩ ተሕልፉ ታሪኻት። ዕላማ ዘለዎ መትከል ዝሓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውንጨፍ ፍታሕ እናበሰረ። ዓወት ኤርትራ ብደምና ምስ ውጹዕ ሓፋሽ ህዝብና። ንመጸግም ዘቆራሪ ነባር ሰውራ። ግዜ ነዊሕ እምበራት ኣይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕንበብ እዩ፣ እዩ፣ እዩ ፍትሓዊ መስመርና። ንመዘግብ ዘቆራሪ ነባር ሰውራ ሓራሪ። ቃልስና ብደምና ምስ ሓፋሽ ህዝብና። ሕራይ ኣብ ኢንባክስ እንተለኹም ሃይ እንትበልኩም እንተለኹም ዕድል ክህበኩም እየ። እንተዘየለኹም ግን እቲ ወርቃዊ ግዜና ክንጥቀመሉ እዩ ዘለና። ናይ 1 ሰዓት እውን ፕሮግራም ስለ ዘለና። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ምናልባት ናይ ሎሚ ምሸት ኣርእስትና ኣብ እዝኒ ሰማዕትና ክበጽሕ ዝበልናዮ ዘዳለናዮ እንተሎ ኣብ ክልተ መቒልና ኢና ኣቕሪብናዮ ዘለና፣ ከምቲ ኣርእስትና ማለት እዩ። በዞም ከዳዓት ተቐመርትን ለኣኽቶምን ዘይሰማዕናዮ ታህዲድ የለን። ገለ ካብቲ ታህዲዶም እንታይ ይመስል ዝረኣናዮ ነገር ግን የለን ብዓይንና። ኣእዛንና ግን ሓደ ሓደ ግዜ ፂፅ ፂፅ ብለና ከማን ጥራይ ብናቶም ታህዲድን ሓሶትን ፈኸራን ጸለመን ማለት እዩ። ምናልባት ናይ ሎሚ ምሸት ሕጂ ኣብ ገለገለ ኣብዚ መራኸቢ ብዙሃን ዝጥቀምሉ ሜላታት ኣሎ። ናይ ሓሶት መራሕቲ ይመርጹ እሞ ኣብ ጀርመን ተኻይዱ፣ ኣብ ሽወደን ተኻይዱ፣ ኣቶ ክስቶ ኣመሓዳሪ፣ ኣቶ ክስቶ ገበርቲ፣ ኣቶ ክስቶ ቀታሊ፣ ኣቶ ክስቶ መሓሪ ዝበሃል ኣሎ። ኩላቶም እቲ ንሶም ዝጥቀምሉ ሜላታት ማለት እዩ። ንኣብነት ለንቀነ ዝቐነየ ኣብ ጀርመን ማለት እዩ፣ ባዕላቶም ዝመርፅዎም መራሕቲ ኣለዉ። ከም በዓል ኣቶ ተስፋይ ሚካኤል ዶ ገለ ዶ፣ ኣነ ዶክተር እየ ዶ፣ ኣነ ፊሊጶስ እየ ዶ፣ ኣነ ኣመሓዳሪ እየ ዶ፣ ኣነ ፍላስፋ እየ ዶ፣ ብዙሓት እዮም። ግን ናይ ሓሶት መራሕቲ መሪፆም። ምናልባት ኩሉ ግዜ ንትሳቶም ዝጥቀምሉ ሜላታት ሓሶት ፕሮፓጋንዳታት እንታይ እዩ? ብዙሕ ነገር እዩ። ሰብ ዘይመረፆ መራሒ ኣሎ፣ መንግስቲ ኣሎ ይብሉ ኣብ ኤሪትራ። ንዖም ከመን እዩ መሪፅዎም? ጂ ኣካል ሰባት ኢና ንሕና። ንሕና ደኣ ንምንታይ ኣብቲ ኣኼባ ዘይተፀዋዕና? ኣብቲ ምርጫ ስለምንታይ ህዝቢ ኤርትራ ዘይተሳተፈ? ኣብቲ ምርጫ ናቶምሲ ስለምንታይ ህዝቢ ኤርትራ ሰማያዊ ካርድ ገይሩሲ ዘይመረፆም ትብል? ግን እዚ ፕሮፓጋንዳ ዝጥቀምሉ ኩሉ ግዜ እንታይ እዩ? ናይ ሓሶት ፕሮፓጋንዳ ብእዝንና ንሰምዖ እዩ። ኣቶ መሐመድን ከምዚ ኮይኑ፣ ኣቶ ሃይለ ዶ ከምዚ ኮይኑ፣ ኣቶ ቀሺ ከምዚ ኮይኑ ዶ፣ ኣቶ ፊሊጶስ ከምዚ ኮይኑ ዶ፣ ኣቶ ነገለ ተኮይኑ ዶ፣ ዘይፅውዕዎ ስማት የለን። ብሓፂሩ ሰባት ድዮም እንስሳ ዋላ ወኻሩ ድዮም ደማሙ ከማን ንፈልጦ ነገር ብዙሕ የለን። ገለ ካብቲ ዝጥቀምሉ ሜላታት ግን እዚ ናይ ሓሶት ከምዚ ኣታ ዓዲ ከይድካ ምርጫ ኣካይድና ኣቦ ወንበር ናይታ ውድብ ዶ ናይ ገለ መለ ዶ ውድብ ሳንድዊች እንዳበልዓኻ ውድብ፣ ውድብ ሃገር እንዳሸጥካ ውድብ። እዚ ሕጂ ኩሉ ግዜ እንታይ እዮም ናይቶም ንብሎም ዘለና ሕጂ ከዳዓትን ተቋመርትን ንብሎም ዘለና ለኣኽቶም ከ ኣብቲ ናይ ድሕሪት ክገልጾ ሕጂ ቅድሚ ለኣኽቶም ምእታው ንኣብነት እንታይ ይገብሩ ንህዝቢ ክሕሱ እቲ ሓሶት ናቶም እዩ። ንሕና መርፍእ ኢና ፈትሊ ኢና ንደሊ ህዝብና ይብሉ። ገለ ካብቲ ዝጥቀምሉ ሜላታት ከም በዓል ረዲ ሓሰና ማለት እዩ። እሱ ሕሉፍ ሕሉፊቱ ዝኣትውሉ ዕለት ናጽነት ህዝቢ ኤርትራ ዝረኽበሉ ዕለት 27 ወርሒ 5 ጉንበት ህዝቢ ኤርትራ ሓራ ክኸውን እዩ ተባሂሉ። ከምኡ ኢሎም ገሊጾም። ምናልባት እቲ ሓሶት ዝጥቀምሉ ተቋመርቲ ማለት እዩ፣ ወይ እዞም ከዳዓት ንብሎም ዘለና ብስም ሃገር ዝሽቅጡ ናትና ዝመስሉ ማፍያታት ናይ ልኡኻት ማለት እዩ። ሕጂ እዚ ክሕሱ ንዕኦም ኖርማል እዩ። እቲ ሓሶት ናቶም ፕሮፓጋንዳ ሃልክ እዩ። ግን ኣነ ድሕዝኑኒ ዓይነት እዮም እንድሕር ኢልኩም፣ ነቶም ንዕኦም ኢሎም ዝሰምዑ ደድሕሪኦም ፈለው ዝገብሩ ደድሕሪኦም ዝጎዮም ዘደንግፁኻ እምበር፣ እሳቶም ንጠቕሞም፣ እሳቶም ንረብሕኦም፣ እሳቶም ሞዮኦም ስለ ዝኾነ ሓሶት እዩ። እቶም ደድሕሪኦም ከ ኣጆኹም ናትና ከምዚ ኢና ከምዚ ኢና ኢሎም ዝኸዱ እዞም ደድሕዝኑኻ ማለት እዩ። ዓይኒ ከለዎም ዓይኒ ዘይብሎም፣ ልቢ ከለዎም ልቢ ዘይብሎም ዝተደፍኑ እንስሳ ማለት እዩ። ምስ ኣህባይ ንመድቦም፣ ምስ ኣኽላባት ንመድቦም፣ ምስ ደማሙ ንመድቦም። ካብቶም ዝሓመቑ ጥራይ ምስ እዱግ እንተመደብናዮም ቅልል ዝበለ ይኸውን መስለኒ። ምኽንያቱ ኣድጊ ቀልጢፉ ስለ ዘይርድኦም። ማእለያ ዘይብሉ ሓሶት ፕሮፓጋንዳ እዮም ዝዝርግሑ። ማእለያ ዘይብሉ፣ እዚ ኢልካ ክቑጸር ዘይክእል፣ እቲ ዝገብርዎ ግን ወላ ሓንቲ ነገር የለን። ግን ኩሉ ግዜ እቲ ዝገርም ግን ብሓሶት፣ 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 ብሓሶት። ሕጂ እቲ ዘደንግጹና ወይ ከዓ እቶም ኩሉ ግዜ ክፈልጥዎ ዝግብኦም ንሕና መልእኽቲ ክነመሓላልፈሎም ግን ነቶም መልእኽቲ ዝሰምዑ ናቶም፣ ተኸታተልቲ ናቶም፣ እቶም ሰዓብቲ ናቶም፣ ንሳቶም ኣመሎም እዩ እቲ ሓሶት ማለት እዩ። እቲ ሓሶት እቶም ትሕስዉ ስርሖም እዩ፣ ኣመሎም ካ እዩ። እቶም ተኸታተልቶም ከ እንታይ እዮም? ሰብ ድዮም እንስሳ? ኣድጊ ድዮም ጭሩ? ከልቢ ድዮም ድሙ? ምኽንያቱ 10 ግዜ ሓሶት፣ ሓሶት፣ ሓሶት። ኣብ ኢትዮጵያ ከምዚ ሰራዊት ኣለውና፣ ክንድዚ ኣለውና ኢልካ፣ ወታደራት ናይ ትግራይ ኣምፂኻ፣ እዚኦም ናትና እዮም ኢልካ፣ ዕጥቂ ዕጢቕካ፣ ይመስሉ እዮም ናትና ተባሂሉ፣ እዚኦም ናትና እዮም ኢልካ፣ ገንዘብ ካብ ህዝቢ እንዳወሰድካ፣ ገንዘብ ካብ ህዝቢ እንዳመዝመዝካ፣ ክንድዚ ሰራዊት ኣለውና ኢልካ፣ ምስኦም ሳዕሲዕኻ፣ ሰራዊት ናይ ትግራይ ሳዕሲዕኻ መፂኻ። ሰራዊት ዝበሃል ተቃዋሚ ኤርትራ የብላን። ንፈውሲ እውን ደሊኻ ኣይትረኽበላን ኢኻ። ነዲኡ ጡቡ ክነክስ ዝኸይድ፣ ብረት ሒዙ ክቐትል ዝኸይድ ንኤርትራ የለን፣ ዓቕሚ እውን የለን። ዋላ እንተሃለዎ ፈልጦም ስለ ዝኾነ፣ ካብ መን ተወሊዱ ስለ ዝፈልጥ፣ ብረት ሒዙ ንኤርትራ ክወራ ዝኸይድ የለን። እሶም ግን ወተሃደራት ናይ ኢትዮጵያ ገይሮም ኣብ ማእኸሎም ሰዓሲዖም፣ ሰዓሲዖም በዚኣ ዶላር ገንዘብ ኣኪቦም፣ ኣኪቦም ክንድዚ ሰራዊት ኣለና ብሎ ኣብዚ ሓደ ክልተ ኣለዉ ደድሕሪኦም ዝጎዩ ማለት እዩ። እቶም ከዳዓት ንብሎም ወይ እቶም ተቓመርቲ ንብሎም ብእዝንና ዘይሰማዕናዮ ነገር የለን። ወተሃደር ኮይኑ ንህዝቢ ኤርትራ ከድሕን ዝኽእል ብጀካ ኣብቲ ግንባር ዘሎ ባዕላ ዝለኣኸቶ ኤርትራዊት ኣደ ኢትዮጵያ ዝለኣኸቶ እሳቶም ዝለኣኽዎ ንኤርትራ ከድሕን ዝኽእል የለን። ግን ተመሳሳሊ ኩሉ ግዜ ሓሶት፣ ሓሶት፣ ሓሶት ተደመሮ ሓሶት፣ ሓሶት ተደመሮ ሓሶት፣ ጸሊም ተደመሮ ጸሊም፣ ኩሉ ግዜ እዝናና ነቕነቕ ኢሉ። እቶም ዝከታተልዎም ከዓ ካብ ኩሉ ዘደንግጹኻ ከዓ ደድሕሪኦም ክንደይ ዓመት ኮይኑ፣ 9፣ 8፣ 10 ዓመት ደድሕሪኦም ጎዩ። ሕጂ እዚኦም ሰባት ዶ ንበሎም፣ እዱግ ዶ ንበሎም፣ እንስሳ ዶ ንበሎም፣ ዋላ ምስ ምንታይ ኢና ክንቆጽሮም? እንታይ ዓይነት ርእሲ ኣለዎም ትብሎ? ምናልባት ንዓኹም ክተገድፎ። እንታይ ዓይነት ርእሲ ኣለዎም እዚኦም? ርእሶም ርእሲ ኣድጊ ጥራሕ ኢኻ ክትብሎም። ምኽንያቱ ኣድጊ ቀልጢፉ ይርድኦን እዩ። ድሕሪ 2 ዓመት፣ ድሕሪ 3 ዓመት፣ ድሕሪ 4 ዓመት ካብ ኣድጊ ዝገደዱ ግን ኮይኖም እዚኦም። ሓሶት ዶ ስቕ ኢልካ እንዳጸለምካ፣ እንዳጸለምካ፣ እንዳጸለምካ ደድሕሪ ምስ ሓሰውቲ ትኸይድ? እሶም ሰብ ረብሓ እዮም። እሶም ሞይኦም እዩ። ደድሕሪ ሓሶት ዝኸይድ ዘሎ መንእሰይ ግን እንታይ ይገብረካ? ኩሉ ግዜ ሲ እቲ ሓንጎሎም ወይ እቲ ርእሶም ምስ ምንታይ ንመድቦ? ምስ እዱግ ተመደብናዮም ኣድጊ ድሕሪ 2 ዓመት ርዶ እዩ ወይ ድሕሪ 3 ዓመት። 10 ዓመት ኮይኑ ግን ደድሕሪኦም ክጎዩ። ስለዚ እዚኦም ዝበልዎን ወይ ዝገብርዎን ኣብ ባይታ የለን። ዝብልዎ ብእዝኖም ግን ሓንሳብ 27 ንኣትዉ፣ ሓንሳብ ንሕና ፈትሊ ኢና፣ ሓንሳብ መርፍእ ኢና ብሉ፣ ሓንሳብ ቀሪብና ኢልካ ፓፕሌክ ዘርጊሕና፣ ሓንሳብ ቀሪብና ቃጭሮ በፂሕና ኣለና ንህዝብና ክነድሕን። ብሃምበርገር እንዳበላዕኻ ኣብ ሳሎን ኮፍ ኢልካ ደቂስካ ንህዝቢ መሊስካ ተዳናግር ብሓሶት። ስለዚ እቶም ንዕኦም ዝከታተልዎም ግን ኩሉ ግዜ ዝሓመመ ርእሲ ኣለዎም ወይ ርእሶም ምስ ኣድጊ መድዎ ወይ ምስ ዝኾነ ነገር በልዎ። ሕጂ እዚኦም ኩሉ ግዜ ግን ንሳቶም እንታይ እዩ ሞይኦም እዞም ንብልዮም ዘለና ኩሉ ግዜ ትንፈር እምበር ጤል እያ ዝዓይነቱ። ህዝባዊ ግንባር ክፈርስ ኣለዎ፣ ክፈርስ ኣለዎ። ዋላ እንተዘይፈሪሱስ ፈሪሱ ኢልካ ምእማን ማለት እዩ። ዋላ እንተዘይኣተውስ ኣቲና ኢልካ ምዝራብ እዩ። ቀሪብና ኢልካ ምዝራብ እዩ። ምኽንያቱ ትንፈር እምበር ጤል እያ ዝበሃል ነገር እኮ ሓደ ሓሳዊ እዩ። ምኽንያቱ እቲ ሓሶት ጤል እያ፣ ኳኽ እያ፣ ጤል እያ፣ ኳኽ። ትንፈር እምበር ጤል እያ ኢልዎ ግን ኣብ መጨረሻ ምስ መፅዋ ምስ ነፈረ። ስለዚ ከምዚ ዓይነት ደረቀኛ ሓሳዊ ከዓ ኣሎ። ከምዚኦም ደረቀኛታት ሓሰውቲ ከዓ እዚ ኩሉ ማስ ሜድያ ንሪኦም ከም በዓል ፓፓጋሎ ኣለዉ። ፋኑስ ዶ ገለ መለ ዝበሃል ኣሎ። ሓደ እኳ ኣነ ብዙሕ ኣይረኣኹዎን ለንቀነ ሪኦምኒ። ሓደ ፋኑስ ኣሎ ፓፓጋሎ ሰብ ደድበሎ ድደግም ሓደ ዓጋመ ማለት እዩ። ሕጂ ኩሉ ግዜ ከምዚኦም ዓይነት መደናገርቲ ንህዝብና ከዓ እቲ ህዝቢ ከዓ ክጎርሕ ኣለዎ፣ እቲ መንእሰይ ክጎርሕ ኣለዎ። ካብ ኩሉ መንእሰይ ኣነ ናተይ መጥቃዕቲ ኣብ መንእሰይ እዩ። እቲ ጉዕዞ ናትና ኣብ መንእሰይ፣ ምኽንያቱ መንእሰይ ተዓጻጺፉ ብዙሕ ነገር ይሰርሕ፣ ተዓጻጺፉ ብዙሕ ነገር ትእምርቲ ክገብር ይኽእል እዩ። ኣይኮነን ምስ ዝመፁ ምስ ሃመማ ምስ ቁማል ክጎይ ዕድሚኡ ሙሉእ እንድሕር ጎይቱ ንርእሲ ቁማል ሃመማ ይክኸውን። ስለዚ ኣብዚ ምስትውዓል ዘድልዮ መንእሰይ እዩ። እቶም ሓሰውቲ ሞይኦም ኮይኑ ትንፈር እምበር ጤል እያ። ህዝባዊ ግንባር ክፈርስ ኣለዎ፣ ህዝባዊ ግንባር ሽፍታ እዩ፣ ህዝባዊ ግንባር ሰራቂ። እዚ ስቕ ኢልካ ከላም ፋሪቕ ዝበሃል ነገር ስለ ዝኾነ ግን ኣብዚ ምስትውዓል ዘድልዮ መንእሰይና ቁርብተይ ኣቕልብ እንተበለሉ ተመራፂ ይኸውን። ወያነ ወይ ከዓ ለኣኽቶም ወይ ከዓ ኣሻቐልቶም መዓልታዊ ዝጥቀምሉ ሜላታት ኣሎ። መዓልታዊ ዝጥቀምሉ ሜላታት ኣብ ክንዲ ምዕባለ ዕንወት፣ ኣብ ክንዲ ሓቂ ሓሶት። ኣህጉር ኣፍሪቃ ክትምዕብል ወያነ ደቂሱ ዘይሓድር፣ ሓቂ ዝዛረባ ሃገራት ብሓሶት ገይሮም ምድምሳስ፣ ንሕብረተሰቦም ካብ ሓቂ ምዝራብ ሓሶት ዘምሃሩ፣ ንሕብረተሰቦም ካብ ስራሕ ስርቂ ድምሃሩ፣ ተመሊሶም ከዓ ንጎረባብቲ ስርቁ ኢሎም ደፋኑ። እዚኦም መን እዮም? እዚኦም ዘይገበርዎ ነገር ዘይኮነስ ዘይበልዎ ነገር የለን። ክገብሩ ባይታ ግን ዝገበርዎ ግን ነገር የለን። ዘይበልዎ ግን ነገር የለን። ንኣብነት ኩሉ ግዜ እታ ምዕብልቲ ኤርትራ ከይትህሉ ሓመድ ዕደ ዝበለ እቲ ብፍሰምባደ ዝሞተ ወዲ ተንቤን መራሒኦም ሬስኡ ንዓዲ ዘይኣተወ ማለት እዩ። ሬስኡ ኣብ ሬሳ መለስ ርኤ ድብል ትግራዋይ የለን። ትግራዋይ ዳ ወይ ሃመማይ እምበሪ ሬሳ መለስ ንኢትዮጵያ ኣይከደን። ሬስኡ ደይረኣይዎ ወይ ሬስኡ ደይተቐብረ ወይ ሬስኡ ሓመድ ኣዳም ዘይለበሰ ብስምባደ ዝሞተ ርእሲ ገልግል። ንሕና እንተዘይማዕቢልና ኤርትራ እናማዕበለት ኣእዳውና ኣጣሚርና ክንርኢ ማለት ዘበት። መን እዩ ሕጂ? ሰይጣን እዩ። ባህሪ ሰይጣን ዘለዎ መራሒ፣ ባህሪ ሰይጣን ዘለዎ ሕብረተሰብ፣ ባህሪ ሰይጣን ዘለዎ ጋነዊን ዝኾኑ ኣብ ጎረቤትና ዝተፈጥሩ ናይ ጉሪላ ማሕበር ሎማኖ ትግራይ። እዚኦም ከዓ ኩሉ ግዜ ኣሻቐልቲ ናይዚኦም ወይ ለኣኽቲ ናይዚኦም ከዓ ናይዚኦም እዚኦም ስቕ ኢሎም ንግሆ ንግሆ ድሕስው ዘሎ ሓሶት ዝምሃርዎም፣ ብሓሶት ነገር ከዓ ዓወት ዝጭበጥ ከም ዘሎ ደምስልዎ፣ ብሓሶት ንሰብ ደድሕሪኡ ዘብዘብ ደብልዎ። ካብ ምዕብልቲ ሃገር ዝሪኡ ዳዓነወት ሃገር ክርእዩ፣ ካብ ምዕብልቲ ሃገር ክትመሃር ትኽእል ኢኻ። ንሳቶም ግን ዳዓነወ ጥራይ እዮም ክርእዩ ደልዩ፣ ምክንያቱ ሓንጎሎም ዝዓነወ። ብስርቂ ዝሰርሕዎ ፓላሶ ተልዮም ንዓኣ 20 ዓመት ደድሕሪኣ ጎዩ፣ ኣብ ድሕሪኣ ሸኑ፣ ኣብ ድሕሪኣ ሓርኡ። መሰረት ዘይብሉ ገዛ ቅንድ እዩ። ናይ ስርቂ ዝተሰርሐ ገዛ ቅንድ እዩ፣ ኣይቅንን እዩ። ኣብ ወላዲ ኣይሓልፍን እዩ። ስለዚ እቶም ኩሉ ግዜ ብሓቂ ከይነብሩ ብሓሶት ዝነብሩ ከምዚ ናይ ሸይጣን፣ ከም ሸይጣን ንነብሶም መንግስተ ሰማይ ዝኣትዉ ዝመስሎም ወይ መንግስተ ሰማይ ዘለዉ ዝመስሎም መራሕቲ ናይ ጉሪላ ትግራይ እዮም። ሰይጣን ንመንግስተ ሰማይ ክኣትዮ ኢሉ እዩ ለይትን ቀትርን ዝግዕር። ሰይጣን ግን ኣቱ ድዩ? እንታይ ሒዙ ናብ መንግስተ ሰማይ ክቐርብ? ስርቂ፣ ህዝቢ ንህዝቢ እንዳባልዐ ወይ ንህዝቢ ንህዝቢ እንዳባኣሰ እንዳቃተለ፣ ቀሽን ዓለምን በቲ ሓደ ኢዱ መስቀል በቲ ሓደ ኢዱ ሽጉጥ እናሓዘ ብኸመይ እዩ ንመንግስተ ሰማይ ሰይጣን ክኣትዎ? ብኸመይ እዩ ስርዓት ትግራይ ወይ ከዓ ህዝቢ ትግራይ ከ ንሰብ ክመስል ወይ ከዓ ኩሉ ግዜ ሓቀኛ ክመስል ከመይ ገይሩ እዩ? ንሕና ብፁዓን ኢና ክትብል ተኾንካ እኮ ቅድም ህዝቢ ንህዝቢ ክተፋቕር ኣለካ። ኣብ 40 ዓዲ መቒሎማ ንኢትዮጵያ ሰላም ከልዮሞ፣ ሶማል ንበይኑ፣ ቤንሻንጉሊት ንበይኑ ዶ፣ ኣምሓራይ ንበይኑ ዶ፣ ኦሮሞ ንበይኑ ዶ፣ ስርዓት ትግራይ ዝመቃቕሎ እዩ። መንግስተ ሰማይና ንሕና ብፁዓን ኢና። እዚ መንግስቲ ኤርትራ ግን ዲክታተር እዩ። እዚ ግን ከምዚ እዩ። እዛ ሃገር እዚኣ ከይትምዕብል ግን ጅሆ ክንሕዛ ኣለና። ንሕና እኮ ናይ ደብ ኣይነበረን ባእስና፣ ናይ ፋይናንስ እዩ ባእስና፣ ሓይልና ክነርኢ ኢና እምበር ካልእ ኣይነበረን ባእስና። እዚ ከምዚ እንዳገበሩ ግን ብፁዓት መስሉ ኣብ ዋይት ሃውስ ከይዶም ይሕሱ፣ ኣብ ዋይት ሃውስ ከይዶም ይሰግዱ፣ ኩስትመ ናይ ፃዕዳ ሓፅቡ፣ ኩስትመ ናይ ፃዕዱ ከም ጨና እናተጠቐምሉ ኣብዚ መዓርግ ይሰፍይዎ። ኩስትመ ናይ ፃዕዱ እዮም ኣብዚ ሰፍዩ ተጋሩ። ናይ ሓሶት ቆቢዕ ኣብዚ ሰፍዮም ድኸዱ። ዶክተር እየ ተባሂለ ፕሮፌሰር ኢሎም ምምረቑ። ኣብ ገዛ ኮንካ ድጉትርና ኣለኒ። ናይ ድጉትርና ናይ ምንታይ? ናይ ስርቂ፣ ናይ ሓሶት፣ ናይ ጥልመት፣ ናይ ቅትለት፣ ናይ እንቅሒራ። ኣብ ትግራይ ምሁር ኣለኒ። እስኪ ኣነ ማይክ በካ ትግራዋይ ምሁር እየ ትብለኒ። ዋላ ናይ ዩኒቨርሲቲ ምሁር ኩን በዓል ገል፣ በዓል ሙሉ ነህ ወርቂ ዘይኮን እዮም እቶም ምሁራት፣ መምሃራን ናይ ዩኒቨርሲቲ። በዓል እዚ መሓሪ ትብሎ ዘይኮን እዮም እቶም መምሃራን ናይ ዩኒቨርሲቲ ዝበሃሉ። እዚኦም መምሃራኖም፣ እዚኦም ምሁራት ናይ ትግራይ እንድሕር ኢልካ ኣምፂኻዮም ኣበይ ዘሎ እቲ ምሁር ናይ ትግራይ? እዚኦም እንታይ እዮም ከፍርዩ? በዓል ዶክተር ደብረፅዮን ዘይኮን እዮም መራሕቲ። ዝተኸበርካ ህዝብና፣ ዝተኸበርካ ህዝብና ከመይ እኒኻ? ላይ ሰማዕታት ተኽሊ ክንተክል ኢና፣ ላይ ሊመለስ እዚ ዘይኮነን እቲ ምሁር ዝበሃል እዚ። መለስ ንህዝቢ ትግራይ ቀቲሉ ኣብ ዓዘቕቲ ድኽነት ዝገደፈ፣ ኣብ ዓዘቕቲ ጸሊም ሓዊ ገዲፎም ዝኸደ መራሒ ድዩ? ነዚ እኳ ዘይፈልጡ። መለስ ቀዳማይ ጸላኢ ንህዝቢ ትግራይ ኣብ ፈንጂ ገዲፍዎም ዝኸደ። ምስ ህዝቢ ኣምሓራ ቃቲልዎም ገዲፍዎም ከይዱ፣ ቢልዮናት ዶላራት ናይ ኣምሓራ ገንዘብ፣ ናይ ኦሮሞ ገንዘብ፣ ደቁን ደቂ ደቁን ንሚልዮናት ገዲፉ ከይዱ፣ ምስ ህዝቢ ኣምሓራ ጀኖሳይድ ፈጺሙ ከይዱ፣ ምስ ህዝቢ ኦሮሞ ጀኖሳይድ ፈጺሙ። ስርዓት መለስ እኮ እዩ። መለስ ዝሓንጸጾ እኮ እዩ። 39 ዓንቀጽ ክንፍለ ኢና ኢሉ፣ ምፍላይ ዘይተርፍ ኢሉ ንህዝቢ እሚኑ ኣብ ሓዊ ገዲፍዎም ዝኸደ መለስ ከመይ ጌርካ ተኽሊ ትተኽለሉ? መለስ ኣብ ገሃነም እሳት ብሞቱ ከሎ ንህዝቢ ትግራይ ገዲፎ ዝኸደ መለስ ዓቢ መራሒ ይብሉ። ምክንያቱ ዓቢ ህዝቢ ስለ ዘይብሉ እዩ። ኣብ ዓለም ጸላኢ ንህዝቢ ትግራይ መለስ ጥራይ። ልቢ ዘለዎ ትግራዋይ እንተሎ፣ ኣእምሮ ዘለዎ ትግራዋይ እንተሎ፣ ነንሕድሕዲኦም ብዓሌት ዘባልዖም፣ ኢትዮጵያውያን ከሎ ኢትዮጵያውያን ኣይኮንኩን መንነት ኢሉ ዝኸደ፣ ወይ ናይ ትግራይ መንነት ከይሃቦም ዝኸደ፣ ኣብ ሓዊ ፈርኔሎ ምስ ኤርትራ ኣባኢሱ ዝኸደ፣ ኣብ ሓዊ ፈርኔሎ ገዲፎም ዝኸደ መለስ እዩ። መለስ ንስርቂ ስራሕ ኢሉ ዝመሃሮም እዩ። ቀዳማይ ሰራቂ እዩ። ከም ንሳቶም ግን ዓቢ መራሒ ኢሎም ድሕር ዝዛረቡ ኣበይ ኣለዉ? ዓቢ ምሁር ኢሎም ዘረቡ ምሁር ኣሎ ድዩ ትግራይ? ኣብ ዓለም ከም ህዝቢ ትግራይ ውፁዕ ኣሎ ድዩ? ኣብ ዓለም ከም ህዝቢ ትግራይ ዝተሓተ ድንቁርና ዘለዎ ሰብ ኣሎ ድዩ? ህዝቦም ከይማዕበሉ፣ ህዝቦም ከይምሃሩ፣ ህዝቦም ኣብቲ ደሓይሽ ላዕለ ደረጃ ከያፅኡ ግን ኣብ ሄሊኮፕተር ምስራቅ፣ ኣብ ባንክታት ዶላራት ምስራቅ፣ ኣብ ደቆም ደቂ ደቆም ምስራቅ፣ ሸውዓተ ሸሞንተ ሰበይቲ ምምርዓው፣ ኣብቲ ሓደ ናብቲ ሓደ ምኻድ፣ ደቅኻ ደቂ ደቅኻ ደቂ ዓድዋ ሰማይ ጠቀስ ፓላሶ ምስራሕ፣ እዚ ደይኮነ። ኣብ 28 ዓመት ዝተረኣየ ግብረ ብልሽውና ኣብ ትግራይ ብደቂ ዓድዋ ኣብ ንግስነት ኣምሓራ ይነበረ፣ ኣብ ንግስነት ናይ ኦሮሞ ይነበረ፣ ኣብ ንግስነት ሃይለ ስላሴን መንግስቱ ሃይለ ማርያምን ከምዚ ኣይነበረ። እዛ ኢትዮጵያ ክትመቃቀል ንቕነቕ ትብል ዘላ እኮ ብሰንኪ ናይ ስርዓት ትግራይ እኮ እዩ እዚ ኩሉ መፂኡ። ስለዚ ሰይጣን ክሰብኽ እንድሕር ኮይኑ ኣነ መንግስቲ ኣምላኽ እየ ክኣቱ፣ ሰይጣን ምቅታል፣ ምምንዛር፣ እዚኦም ከዓ ልክዕ ኣብ ትግራይ እንድሕር ሪኢኹም ቀሺን ዓለምን ሓደ እዮም። በቲ ሓደ ኢዱ ሽጉጥ ኣለዎ እቲ ቀሺ፣ በቲ ሓደ ኢዱ ከዓ መስቀል። እንታይ ፍልልይ ኣሎ? ኣብ ኢትዮጵያ ከ ሃይማኖት ኣሎ ድዩ? ኣብ ትግራይ ብፍላይ ኣብ ትግራይ ሃይማኖት ኣሎ ዝብለኒ ሰብ ኣሎ? ካብ ቀሽነት ጥንቁልናን ድፍተራን ዝኣምኑ፣ ካብ ሰላም ሕስድናን ፈውስን ወዲ ፈውስን ዝኣምኑ ዓይናይ ምሁር ቀሺ ኣለዎም። ሰማይ ዝሃገርኩም ኣብ ኢትዮጵያ ኣነ ምሁር ቀሺ፣ ኣነ ናይ እግዚኣብሔር፣ ኣነ ንእግዚኣብሔር ዝኸይድ መገዲ ኣሎ ድብል ኣሎ? 80 ቆቢዕ ይስቀል ኣብ ርእሱ፣ 80 መስቀል ይግበር ኣብ ክሳዱ፣ ኣብ ጥንቁልናን ኣብ ዘይተኣደነ ሰብ ምቕታልን ሰብ ምሕማምን ሰብ ብልሽውና ኣብ ገበል ዶ ኣብ ሸይጣን ዶ ኣብ ገለ፣ እዚኦም እንዲዮም እቶም መራሕቲ ናይ ኢትዮጵያ፣ መራሕቲ ሃይማኖት። ተመሊሶም፣ ጳጳስ ናይ ኤርትራ ተኣሲሩ ገበን ዘይገበረ ክፍታሕ ኣለዎ፣ ሰላም ክገብር ኣለዎ። ብዛዕባ ሃይማኖት ንዓና ንህዝቢ ኤርትራ ምሁርና ጀመርቲ ናይ ሃይማኖት እኮ ንሕና ኢና። ጀመርቲ ናይ ደቂ ሰባት መበቆል እኮ ንሕና ኢና። ሰብ ቅርሲ ንሕና ኢና። ሰብ ቋንቋ ንሕና ኢና። ሰብ ሃይማኖት ንሕና ኢና። ሰብ ፍቕሪ ንሕና ኢና። ካብ ኤሪትራ ዝተዋፈረ ሃይማኖት ተዘይኮይኑ ካልእ ሃይማኖት ዘሎ ኣህጉር ኣፍሪቃ የለን። ካብ ኤሪትራ ዝፈለሰ ሕብረተሰብ ናይ ዓለም ናብ ዓለም ዝተዘርግሐ ተዘይኮይኑ ኣብ ቻይና ድዩ ኣብ ጃፓን ሕብረተሰብ በቂሉ? ኣብዛ ትሪእዋ ዘለኹም ፑንትላንድ ትበሃል ሃገረ ኤርትራ ኣብኡ መበቆል ወዲ ሰብ ዝተወቐለ እዩ። ንኤሪትራ ብታሪኽ ክዓብያ እየ ዝኽእል፣ ብመበቆል ሃይማኖት ቋንቋ ክዓብያ እየ ዝኽእል ዝብል ኣሎ ድዩ በጀካ ትግራዋይ? ትግራዋይ ኣሕዋትና እዮም ይብሉኻ። ትማሊ ትማሊ 90,000 ህዝብና ክስጎ ከሎ ግን ንብረቱን ህዝቡን ቆንጢጦም እዮም ደርብዮሞ። ቆንጢጦም ደርብዮም ጉሒፎሞ ከይኣኽሎም ከማን ኣብ ኤሪትራ ምስ መጽኻ ብነፋሪት ደብዲቦሞ፣ ብናፓል ጠቢሶሞ። ብመይናይ መንጽር እዮም እዚኦም ኣሻቐልቶም ደድሕሪኦም እንዳኸዱ ተቋመርቲ እሶም ድምውልዎም ሲ ንህዝቢ ኤርትራ ሓለይቲ ክመስሉ በየናይ መንጽር እዩ? በየናይ መንጽር ከ እዮም ዓወት ከምፁ እዚኦም? ቀሽና እንተጸለየ ኣብ ሓጋይ ማይ ድህርም ቀሺ ኣለና። ሽኽና እንተጸለየ ኣብ ሓጋይ ማይ በረድ ድህርም ሽኽ ኣለና። ምኽንያቱ ንሕና ፍቕሪ እዩ፣ ሃይማኖትና ፍቕሪ እዩ። ሎሚ ይኮነን ኣብ 21 ክፍለ ዘመን እቲ ናይ መጀመርያ ኣብ መጀመርያ ክመጽእ ከሎ መስጊድ ኣይሰሓፋ መስክር ኣብ ኣህጉር ኣፍሪቃ ዝተተኽለ ኣሎ። ኣብ ኣህጉር ዓረብ፣ ኣብ ዓረብ ቅድሚ ሰሓፋ ዝተተኽለ መስጊድ ኣሎ። ዋላ ስዑድ እታ ናይ ሙስሊም በቦኣን በዲኣን ትኹን ቅድሜና ኣይኮነትን ብምስልምና ሃይማኖት ንዓና። ስዑድ ምስልምና ይምህሩናን እዮም ንዓና። ብክርስትና እውን ዋላ ዝኾነ ትኾን ንዓና ትምህረና ሃገር የለን። ጀመርቲ ሰውራ ብታሪኽ፣ ጀመርቲ ሃይማኖት ብሃይማኖት፣ ጀመርቲ ቋንቋ ብቋንቋ፣ ጀመርቲ ፍቕሪ ከዓ ብፍቕሪ። ቋንቋም ዝረስዑ እኮ ህዝቢ ትግራይ፣ ቋንቋም ብሕፍሮም ህዝቢ ትግራይ፣ መራሕቲ ትግራይ እዮም ከምኡ ገይሮሞ። ቋንቋም እኮ እዮም ረሲዖም። ቋንቋ ትግርኛ ዝዛረብ ትግራዋይ ኣይዛረብን እዩ። ንብሽም እዩ ዝጥቀመሉ እምበር ኣይዛረብን እዩ። ኣምሓራይ ቋንቋ ክዛረብ እዩ ዝደሊ። ቀንዲ መራሕቶም እዮም። ኣብ ኣኼባ እንድሕር ሰሚዖም ኣምሓርኛ እዮም ዝዛረቡ። ቋንቋኦም ዝረስዑ፣ ቋንቋኦም ዘጥፍኡ ሕብረተሰብ እዮም ከዚኦም። ሃይለ ስላሴ የጥፍኣሎምን ቋንቋኦም። ቋንቋይ፣ ቋንቋይ፣ ቋንቋ ኣደይ። ካብ ኩሉ መባእታ ቤት ትምህርቶም ቋንቋ ኣምሓርኛ ይተቐይሩ። ቋንቋኦም ዘጥፍአ ቀዳማይ ግን ስርዓት መለስ እዩ። እታ ቋንቋ እንዳቦ ሕፊራቶ ልግብጋብ ኮይና ኣምሓርኛ፣ ብኣምሓርኛ ዝዛረቡ ኩሎም መራሕቲ ናይ ትግራይ። ምክትል ርእሰ መንግስቲ፣ ሓደ መንግስቲ ዝበሃል ክራይተርያ ኣሎ ዘቃልዖ። ብሕልሚ መንግስቲ ኣይከውንን እዩ። ብሕልሚ ኣነ ኣልዕል ኣቢለ ፕሬዚደንት ክኸውን ቀሺ ክኸውን ኣይክእልን። ኩሉ ኣብቲ ናቶም እንተሪእኻዮም ብሕልሚ ኩሉ ግዜ ሰይጣን ጻድቕ እየ ኢሉ፣ ክጸድቕ እየ ኢሉ ዝገብር። ግን እንዳቐተለ፣ ሰባት እንዳቐተለ፣ ሰባት እንዳባሳበሰ፣ ኣብ ሕማቕ ነገር እንዳዋፈረስ ንመንግስተ ሰማይ ከዓ ይሃርፋ። ንመንግስተ ሰማይ ከዓ ክኣቱ እየ ኢሉ ከዓ ይፍክር ሰይጣን እዩ። ልክዕ ስርዓት ናይ ትግራይ ወይ ህዝቢ ትግራይ DNA እንተንገብር ምስ ሰይጣን ዘመሳስል ኣለዎ። ብDNA እንተንኸይድ ሰይጣናዊ ኣርዮስ ዝኾነ ኣተሓሳስባ ዘለዎ ሰይጣናዊ ሰይጣን እዩ። ኣርዮስ ኣተሓሳስባ። ጎረቤትካ ክምዕብል እንድሕር ዘይትፈቱ ኮንካ ኣርዮስ ኢኻ። ሰይጣን ጥራይ እዩ ነዚ ዘይፈቱ። ጎረቤትካ ጽቡቕ ሰላም ክረክብ ዘይትምነ እንድሕር ኮንካ ኣርዮስ ሰይጣን ጥራይ እዩ ነዚ ዘይደልዮ። ዓድኻ ገዲፍካ ዓዲ እናማትካ ትወርር እንድሕር ኮንካ ኣርዮስ ሰይጣን ጥራይ እዩ ነዚ ዝገብሮ። ገንዘብካ ገዲፍካ ገንዘብ እናማትካ ትዘምት እንድሕር ኮንካ ኣርዮስ ሰይጣን ጥራይ እዩ ነዚ ዝገብሮ። ገዛኻ ገዲፍካ ገዛ እንዳሰብ ኣውፂኻ ትኣቱ እንድሕር ኮንካ ኣርዮስ ጥራይ ትገብሮ። ስለዚ ሰይጣን መንግስተ ሰማይ ክኣቱ ካብ ዝፅዕርሲ ወያነ ሰብ እየ ኢሉ ካብ ዝዛረብሲ እንታይ ፍልልይ ኣለዎ ምስ ሰይጣን? DNA እንተንገብር ሰይጣን ኮይኖም ምፀንሑ። እዚኦም ዝምህርዎም ተቋመርቲ፣ እዚኦም ዝምህርዎም ከዳዓት ደቂ ሃገር ከዓ እንታይ እዮም ከኸፈሩ ትብሎም እዚኦም? ሰይጣን እንታይ ይምህር? ሰይጣን ኣብ ኤርትራ ጽቡቕ ዘይምነ ሰብ እኮ ኣብ ሽወደን ኮይዱ መርሓ ክመርፅ እየ፣ ናይ ፓርቲ ክስቶ ዶ ናይ ገለ ጀርመን ከይደ ከምዚ መሪፀ፣ ኣነ ከምዚ መሪፀ፣ ኣነ ከምዚ ኮይነ ክብል እኮ ይኽእል እዩ። ንኤርትራ ሰላም ደልየላ፣ ንኤርትራ እዚ ዲክታተር ዘሎ፣ መን እዩ እቲ ዲክታተር? ዲክታተርነት እንታይ እዩ? ፍትሒ ክነምፃላ፣ ሰላም ክነምፃላ እንታይ ኢና ሰሚዕና? ይኣክል። ዳውን ዳውን። ዲክታተር። እዚ ዘይሰምዐ እዝንና ኣሎ? እዝንና ፂፂ ዝብለና ጥራሕ እቲ ድምፆም ፂፂ ዝብል። እዚ ኩሉ ዳንኬራ ግን ኣበይ ኣሎ? እዚ ኩሉ ሓሶት ግን ኣበይ ኣሎ? ንምንታይ ንምብፃሕ እዩ ግን? እዚ ኩሉ ተሃዲድ ከ እንታይ እዩ ገይሩ? ስትራተጂያዊ ዝኾነ ነገር እንተሪእኻዮ፣ እዚ ብምሉኡ ንዓና ኣመፃፃ ሓለይቲ ክመስል እዩ ቅድም ዝመፀካ። ሰይጣን ሓላይ እዩ ዝመስለካ። ሰይጣን መፅሓፍ ቅዱስ ሒዙ ይሰብኽ። ናይ ሰይጣን መፅሓፍ የለን። እቲ ርኹስ ኣብ ቅዱስ ቦታ መፂኡ ይሰብኽ እዩ። እንድሕር ዘይሰይጣውን ትሪኢኹሞም፣ ነቲ ቅዱስ ሃይማኖት ከራኽስዎ ካልእ ሃይማኖት እዮም ደምፁ። ጀሆቫ ዝበሃል ሃይማኖት ኣሎ፣ ተበላፂ ሃይማኖት። መንግስቲ ሰማይ እየ ደኣምን ይብለካ። ሓዊ ግንፅል እናበለ ሓዊ ዘይፍቅር ከ ሰይጣን እዩ እምበር ሰብ ኢልኩም ትሓስቡ? እሱ እናሰርሐ ካልእ ክከላኸለሉ፣ ሃገር ክትዓኒ መንግስቲ ሰማይ ጥራይ ትኣምን። መንግስቲ ሰማይ እመን። ሃገርካ ኣይተኽብር ዝብል መንግስቲ ሰማይ ግን የለን። መንግስቲ ሰማይ ንሓውኻ ኣኽብር እዩ፣ ንሓውኻ ኣፍቅር እዩ ዝብል። ንሃገርካ እውን ተኸላኸለላ፣ ዋጋ ክፈለላ እዩ ዝብል። ከምኡ ግን ዘይኮነ፣ ኩሉ ግዜ ኣብቲ ደረጃታት ንሕና ክንሪኦ ዘለና፣ እዞም ሓሰውቲ፣ እዞም ተሃዲድ፣ ዘይሰማዕናዮ ነገር ዘየለ ብሃይማኖት ሰሚዕና። ኣብ ኤሪትራ ሃይማኖት ጭቆና ኣሎ። ኣብ ኤሪትራ ዘሎ ሃይማኖት ከም ኤሪትራ ዘሎ ሃይማኖት ኣብ ዓለም የለን። ዓለም ነዚ ናትና ሃይማኖት ክትውንኖ ብሕጂ 150 ዓመት ጎያ ኣይትረኽቦን እዩ። ሃይማኖትና ፍቕሪ። ሓጃ ንሃይለ ተመሪዓ ኣብ ኤሪትራ ጥራይ እዩ። ሰናይ ንመሓመድ ተመሪዓ ኣብ ኤሪትራ ጥራይ እዩ። ጓል ያሲን ንሓንቲ ጓል ክርስትና ኣጥቢያ ዓብያ ኣብ ኤሪትራ ጥራሕ እዩ። ኣይንዝክሮን ዲና ገድልና? ጤሎምን ገመሎምን እንዳሓረዱ ዶ ኣይኮነ እዮም ሰውራ ናጽነት ኣምፅኦም? ወዲ መን ኢኻ? ወዲ መሲሕ፣ ወዲ ክርስትያን ተባሂሉ ድዩ? ኣይኮነን። ደቀይ። ስለዚ ነዚ ኣብ ኤሪትራ ዘሎ ንሕና ክንወርሶ ዝግብኣና ቅድም ቀዳድም ፍቕሪ ስድራ ቤትና ክንወርስ ይግብኣና። ስድራ ቤትና ንዓይ ንዓይ ኣይኮነን። ሃይማኖትና ፍቕሪ ኣብ ኤሪትራ። ዝሓዝካዮ ብኬሪ፣ እዛ ብኬሪ እዚኣ እንተላ፣ ነዚኣ ኣስላማይ እንተሒዝዋ ኣብ ትግራይ ሰብ ኣይሰትየላን እዩ። ክርስትያን ዝበሃል ኣይሰትየላን እዩ። ኣብ ኣኽሱም ስላማይ እንድሕር ንትግራይ ሓራ ተሰዊኡላ ክቕበር ኣይፍቀዶን እዩ። ቅዱስ ቦታ ግን ኣኽሱም ርኹስ ቦታ እዩ። ቅዱስ ቦታ ኣይኮነን። ንዓ ኢሉ ዝተጋደለላ፣ ንዓ ኢሉ ዘድሓና፣ መስዋእቲ ዝኸፈለላ እንድሕር ዘይትቕብር ኮይና ርኹስ እዩ። ርኹስ ቦታ እምበር ቅዱስ ቦታ ኣይኮነን። እቲ ኣብኡ ዘሎ ኣገልጋሊ ቀሺ ኸ ርኹስ። በቲ ሓደ ኢዶም ካላሽን፣ በቲ ሓደ ኢዶም መስቀል ደሳልሙ እኮ እዮም እዚኦም። ኩሉ እንድሕር ርኢናዮ፣ እቲ ኩሉ ኣብዚ ንዓና ኣእዛንና ዝቐደና ዘሎ ታህዲድን ፈኸራን፣ እዞም ከዳዓትን ተቋመርትን ንብሎም፣ ኣሻቐልቶም ወይ ከዓ ለኣኽቶም ከዓ እዚኦም ወያነ። ብዓይንና ዝረኣናዮ ነገር ግን ኣሎ? የለን። ሰማእታትና ተጸሪፎም ሸፋቱ ተባሂሎም። ሰማእታትና ግን ከምቲ ናቶም ኣይኮኑን፣ ሸፋቱ ኣይኮኑን። ዝወደቑሉ ዕላማ ዝፈልጡ እዮም። ዝተሰውእሉ ዕላማ ዝፈልጡ እዮም። ዝሰንከሉሉ ዕላማ ዝፈልጡ እዮም። ዝተላእኹሉ መደብ ፈጺሞም ዝመጹ እዮም። ንመስዋእቲ ክቀዳደሙ ከለዉ ንሓራ ኤርትራ፣ ሓራ ኮይና ኤርትራ። ወይሉ ወዲ ትግራወይቲ ዝወደቆ ደይንገር፣ ዝተሰውኦ ደይንገር፣ ዝተሰንከሎ ደይንገር፣ ሰንኪሉ ዘይእለ። ወይላ ኣደ ትግራወይቲ እምበር እያ። ኣደ ኤርትራዊት ደኣ እሞ ካብኡ ንላዕሊ እንታይ ክትገብር? ናጽነትና ብፍቕሪ ህዝቢ ኤርትራ እዩ መጺኡ። ናጽነትና ብሃይማኖት ህዝቢ ኤርትራ እዩ መጺኡ። ሃይማኖትና ኣብ ሓጋይ ጸልዩ ማይ ደምጽእ እዩ። ብዋጋ ዕዳጋ ዝበሃል ነገር የለን፣ ግን ብሃይማኖት ተፈቲና። ሃይማኖት እንታይ እዩ? ሃይማኖት ኩሉ ግዜ ሕድሕድ ምክብባር ዘለዎ ሃይማኖት ሃይማኖት እዩ። ሕድሕድ ምፍቓር ዘለዎ ሃይማኖት እዩ። ኩሉ ናይ ባዕዲ፣ ናይ ባዕዲ፣ ናይ ባዕዲ፣ ናይ ባዕዲ ሓለይቲ ክመስሉ እንታይ ይገብሩና? ካልእ ፖለቲካ ከም ዘሎ መሲሎም መፁ፣ ካልእ ሃይማኖት ከም ዘሎ መፁ። ኣነ ዝገርመኒ ነገር እንተሎ ግን ኣብዚ ንቕመጠሉ ሃይማኖት ኣሎ? ሃይማኖት ኣሎ ድዩ ንቕመጠሉ? ካብዚ ኸይዶም እዮም ግን ንኣፍሪቃ ጻድቃናት ክኾንሉ፣ ብሽም ጻዕዳ ተኸዲኖም ጻድቃናት ክኾንሉ ቆቢዕ ተገይሮም። ኣብ ዓዶም ግን ሃይማኖት የለን። ወዲ ንወዲ የመርዑ፣ ጓል ንጓል የመርዑ፣ ህፃን ቆልዓ ይዕምፁ። እዚ እቲ ሃይማኖት ናይዚኦም ንሪኦም ዘለና ጻዕዱ። ኣብ ዓለም ዲሞክራሲ ልዕሊ ሃይማኖት ኤርትራ የለን። ብሃይማኖት ተኸባቢርና ንነብር፣ ብሃይማኖት ተፈቃቂርና ንነብር። ኣስላማይ ክስታናይ ኣይንብልን ኢና። ግደፍዎ እቲ ካልእ ክርስትና ግደፍዎ፣ ኣብቲ ውሽጢ ኣቲኻ። ኣስልምናን ክርስትናን ኣብዚ ዓለም ስትረፍ ሓንቲ ምስልምና ሃገራት ዝውንና ዓንየን ዘለዋ፣ ንኣብነት ሓንቲ ሶማል። ሶማል ብዘይካ ምስልምና ክርስትና ዘይብላ ሃገር ቀዳመይቲ ካብ ዓለም እያ። የመን ከምኡ። ሺዓን ሱናን ተባሂሎም ብኻራ ተሓራሪዶም ተዋዲኦም፣ ብናፓል ተቓጺሎም። ኣብ ምስልምና እናኣመኑ፣ ንኣላህ እናኣመኑ ፍቕሪ ዘይብሉ ሃይማኖት ናይዚኦም። ኣብ ዓድና ግን ሓደ ሓበሻ ወይ ሓደ ኣስላማይ ተሓሪዱ፣ ተቐቲልዎ፣ ኣስላማይ ሓሪድዎ፣ ወይ ከዓ ሓደ ኣስላማይ ንክርስትያን ሓሪድዎ ሰሚዕኩም ትፈልጡ? ንዓና ግን ተገምጢሎም መሰል ናይ ሃይማኖት ኢሎም ሓቶም። መሰል ሃይማኖት ልዕሊ መንግስቲ ኤርትራ፣ ህዝቢ ኤርትራ ዝፈልጥ ሰብ የለን። ብሃይማኖት እውን ቀዳሞት ብፍቕሪ። እስልምና ክመጽእ ከሎ፣ ናብ ምድሪ ሓበሻ ክመጽእ ከሎ ብፍቕሪ እዩ መጺኡ። ሸውዓተ ሰብ ጓል መሓመድ ትርከቦም ንባጽዕ ክሰግሩ ከለዉ፣ ኣስሓፋ ክስራሕ ከሎ፣ እዚ ብፍቕሪ ብሃይማኖት እዩ። ካብኡ ትሒዙ ስጋዕ ሕጂ ከዓ ምቅትታል ዝበሃል ብሃይማኖት የለን ኣብ ኤርትራ። እኳ ደኣ ንዋሰብ፣ ንዋለድ፣ እወ፣ ከም ካልኦት ዘይኮነ። ቋንቋታት እዚኦም ንሕና ግእዝ ኢና፣ ንሕና ከምዚ ኢና፣ ጋእዝያ ኢና ዝብሉ። ቋንቋ ግእዝ ንመጀመርያ ግዜ ኣብ ኤሪትራ እዩ። ቋንቋ ግእዝ ቋንቋና እዩ። ቋንቋ ግእዝ ስጋብ ሕጂ ዝዛረቡ ከ ኣለዉ፣ ናይ ብሄረ ትግረ ዝበሃሉ። እዚ ቋንቋ እዚ ናትና ዋናታቱ ንሕና ኢና። ካብኡ እዩ ተስፋሕፊሑ ናብ በዓል ካልእ ቋንቋ። እዛ ቤተክርስትያን ዝጥቀምሉ ከዓ ብግእዝ ንሕና ንጥቀም ቤተክርስትያን፣ እሶም ከዓ ዝጥቀሙ። ካልእ ግን ሓለይቲ ክመስሉ ሕጂ ንዓና ኣብ ካልእ እዚ ብሄረ ምስልምና ኣይወዲ ዓድን እዩ፣ እዚ ብሄረ ክርስትያን ከዓ ትግራዋይ እዩ ተባሂሉ። ትግራዋይ ከሎ ድዩ ንገዛ ርእሱ ቋንቋ ዝረስዐ ትግራዋይ? ብኣምሓርኛ ዝዛረብ ቋንቋ ኣሕፊርዎ። ሃይለማርያም፣ መንግስቱ ሃይለማርያምን ሃይለ ስላሴን ክገዝእ ከሎ ቋንቋ ይጥፈአን ህዝቢ ትግራይ። ሕጂ ቋንቋ ጥፊኡ። እዚኦም እዮም ቀተልቶም። ንህዝቢ ትግራይ ቀተልቶም መራሕቶም። እዚኦም ኩሉ ግዜ ሕጂ ንህዝቢ ጻድቃናት ክመስሉ ግን ናይ ሰይጣን ግብሪ ሒዞም ከይዶም ነዞም ናትና መጣቃዕቲ ሓንሳ ኣቦይ ክስቶ ተመሪጽካ ኣለኻ፣ ሓንሳ ኣደይ ክስቶ ተመሪጽካ ኣለኻ እንዳበሉ ብሓሶትን ብፕሮፓጋንዳን ነዛ ዓለም ለይትን ቀትርን ዘይሰምዐ እዝንና የለን። ኩሉ እዚ ክንሰምዕ ተፈጥራዊ ባህሪ እዩ፣ ሶሻል ሚድያ ስለ ዘለኻ። ቁሩብ ግን እንታይ ኢና ክንብል? እቶም ዝዛረቡን እቶም ዝሰርሕዎን ስርሖም ሞየኦም እዩ። እቶም ዝሰምዕዎ ኸ? ደድሕሪኦም ዝሰምዕዎም ዝጎዩ ደድሕሪኦም። ኣብዚ ኢና ክነስተውዕለሉ ዘለና ሕና። መስተውዓልቲ እንድሕር ኮይንና ኩሉ ሰብ እንታይ እዩ ዝብል ዘሎ? ቅድም ነቲ ስኻ ፍረ ነገር መጀመርያ ቤዝ ናትካ ኣለካ። መበቆልካ እንታይ ይመስል? ህዝብኻ እንታይ ይመስል? ቅድም ነቲ ናይቲ ሕብረተሰብ ባህልን ታሪኽን ሃይማኖትን ኣኽብር። ካብኡ ወፃኢ ክስበኽ ዝሰማዕኻ ግን ኣይናትካን። ንዓና እውን ኣየገልግለናን። እዚ ምቋም ዶ ዝገለ ተቃዋሚት ኤርትራ፣ ኤርትራ ተቃዋሚ ወሊዳ ኣይትፈልጥን። ኣንጻር ንዓኣ ስሊኣ ዋጋ ዝኸፍለላ ህዝቢ ግን ኣሎ። ወዲ ሳሕል ይኹን ወዲ ከበሳ ንዓ ዋጋ ዝኸፍለላ ግን ኣለዋ። ንዓኣ ናፓል ከቃጽላ ዝወልድ ግን ብጀካ ምልሻ ስርናይ ሓደ ክልተ ከምዚ ኸዓ ደቆም ደቂ ደቆም ተዓሲቦም ብወያነ ኸዓ ሓንሳብ ደብረ ዘይቲ ከይዶም ኣኼባ ገብሩ፣ ሓንሳብ ደብረ ዘይቲ ከይዶም ንሕና ሰራዊት ኣለና፣ ገንዘብ ኣዋፂኦም ሰራዊት ናይ እስራኤል ዝኸዱ ኣለውና። እቶም ናይ እስራኤል ዝኸዱ ሻንጣ ሙሉእ ገንዘብ ሒዞም ኡጋንዳን ኣሜሪካን ኣለዉ፣ ይበልዕዎ ኣለዉ። ኣበይ ኣሎ እቲ ህዝቢ ኸ? ጥራይ ሒዱ እዩ ተሪፉ። ስለዚ ንሕና ኩሉ ግዜ በዚኦም ዝረኣናዮ ነገር ግን ኣሎ ድዩ? የለን። ዝረኣናዮ ነገር እቶም ንሶም ዘጸለምዎ ሃገር ግን ትማሊ ትማሊ ከማን ርኢና ኢና። ሳዋ ዋሓስ ሃገር ኮይኑስ ኣብ ሳዋ ዝተገብረ ርኢና። ኣብ ሳዋ ዝተገብረ መርኢት ከማን እንታይ እንታይ ኢሎም ርኢኹሞም? እንታይ ኣድለየ ብሰላም ሰራዊት ከምዚ ገይሩ ወታደር፣ በፅዋር ገይሩ ሰላማዊ ሰልፊ፣ ባዚ ሰልፊ ክገብር መርኢት ከርኢ እንታይ ዳ? እንታይ ተገይሩ? ወታደር እንታይ ድዩ ትርጉም? ወታደራዊ ምርኢት እንታይ ሒዞም እዮም ከርእዩ ደልዮም? መስቀል ወይ ቆቢዕ? እንታይ እዮም ከርእዩ ንዞም? ወታደርስ እንታይ ሒዙ ድዩ? እንታይ ይዕጥቁ? እንታይ ይስንቁ? ወተሃደር ናይ ወተሃደር ሰልፊ እዩ ደርኢ። ወተሃደር ናይ ወተሃደር ዕጥቂ እዩ ደርኢ። ንዑ ከማን ምቅሻሽ ከም ዘንረኣኹመን በዓል ቢቢሲ ትግራይ እንታይ ኣድለየ? ሕጂ ሰላም ከሎ ዶ ግልምት ኣድርጉ። ሰላም እንተኾይኑ ሰላምና ኣብ መኻዚነና መፂኡ ዝጥንቅፈና ሰብ የለን። ንሰላምና ክዘርግ ድመፅእ ግን እቲ ዝረኣይዎ ኸዓ ናብኦም ይምለስ። እዚ ኸዓ ውሕስነት ናይቲ ሃገር፣ ሓይሊ ናይቲ ሃገር እምበር ንኻልኦት ኣይኮነን። ንሃገርና ግን ለይትን ቀትርን ኣስጋ ኣፍንጫና ዝዓጥቕ ወታደራዊ ሞያ፣ ወታደራዊ ፖለቲካ ንኹሉ ክንዓጥቀላ ነዛ ሃገር ጸኒዕና ተቢዕና ናይ ኣቦታትና ታሪኽ ናይ ኣዴታትና ታሪኽ ክንወርስ ናይ ነፍሲ ወከፍ ኤርትራዊ ሓላፍነት እዩ። ነዚ ሓይሊ እዚ ስለ ዘፍርሖም ከዮም ንሳቶም ነዛ ሃገር እዚኣ ገና እግሪ ከይተኸለት ክንብትና ኣለና ኢሎም እዞም ንሪኦም ዘለና ፕሮፓጋንዳ ዝነፍሑ ከዳዓትን ተቋመርትን ንሰማእታትና ዝፀርፉ፣ ንተጋደልትና ዝፀርፉ፣ ንታሪኽና ደነኣእሱ፣ ንታሪኽና ደቋሽሹ፣ ንሃይማኖትና ደቋሽሹ ከዓ እዚኦም ለኣኽቶምን ሰዓብቶምን ከዓ ካልእ ካልእ ኣምሲሎም ከዓ ንሕና ከምዚ ንሪኦ ዘለና ሕጂ ካልእ ፕሮፓጋንዳ ገብሩ። ብኢትዮጵያ ዝምወል ሓደ ካህን እዩ። ንሕና ከምዚ ንገብር ኣለና። እዚ ሃይማኖት ዝረአ ዘሎ ኩሉ ከምዚ ዝግበር ዘሎ ተባሂልካ ተጋሩ ዝገብሩ ዘሎ ፕሮፓጋንዳ ኣብ ትግራይ ንገዛ ርእሱ ሃይማኖት ዝበሃል የለን። ብጀካ ጥንቁልና፣ ምንዝርና፣ ብዘካ ሓሶትን ስርቅን ጥልመትን ክሕደትን፣ ብዘካ ሰብ ምፍዋስ፣ ብዘካ ናይ ደፍተራ ኣየናየ ይቀሽሎ እዩ ጸሎት ገይሩ። እታ ትግራይ ትበሃል ከረምቲ ከማን ማይ ከም ዘይሃርማ ዝገበሩ እዚኦም መራሕቲ ናይ ቀሽሽቲ ናይ ትግራይ። ብሰማይ እምተፅዮን ብምድሪ ደብረፅዮን ኢልና ኢና ንሓድር ዘለና። ከምኡ ካህን ከምኡ ኢሉ። ካህን ኣብ ፖለቲካ ክኣቱ እንድሕር ኮይኑ ተቋማጢዑ ሞይቱ ማለት እዩ። ወዲኡ። መራሕቲ ሃይማኖት ኣብ ፖለቲካ እንድሕር ኣትዮም ሞይቶም ኣሎ ማለት እዩ። ተወዲኡ። ሃይማኖት ናይ ሃይማኖት እዩ። ኩሉ ግዜ ኣብ ከምዚታት ከዓ ንሕና ቅድም ኣተዓባብያና ሃይማኖትና ፍቕሪ፣ ብፍቕሪ ከዓ ንነብር። ንዓና ክብትን ዝመፅእ ሃይማኖት እንተሎ ከዓ ንሕና ከም ነብሪ ንንድር። ኣብ ገጾም ንጸፍዖም ንመልሶም ከዓ ብኡ ገይሮም ከዱ በቲ ሒዞሞ ዝመፁ። ብናይ ደገ ዝመፅእ ሃይማኖት ከዓ ኩሉ ግዜ እንታይ እዩ? ነታ ሃገር ምርማስ፣ ነታ ሃገር ምብትታን ስለ ዝኾነ ኩሎም እዚኦም ከዳዓትን ተቋመርትን ኣሻቆልቶም ወይ ከዓ ለኣኽቶምን ከዓ እዚ ዕላማታት እዚ ሒዞም እዮም ናብ ኤሪትራ ዝመፁ። ነዚ ዕላማታት እዚ ከዓ ለይትን ቀትርን ግዒሮም ኣእዛንና ዘይሰምዖ የለን። ዓይንና ግን ዝረኣየሉ ቁም ነገር ዘለዎ ሰብ ክቕርቡ የምፅእ እኮ። እስኪ በሉ ሕጂ ኣየነይቲ እያ እታ ኤርትራ 27 ክኣትዋ ዝደለዩ? ኣየነይቲ እያ እታ ንኤርትራ ተስፋ ዘለዋ ካብኦም? ኣየነዮት ኣኽላባት እዮም እዚኦም ተመሪጾም ተመሪጾም ኣብ ጀርመን ዶ በዓል ኣቶ ክስቶ ዶ ኣብ ሽወደን በዓል ኣቶ ክስቶ ዶ ዝበሃል ኣየኖት እዮም? ኣብ ደብረ ዘይቲ ዝተኻየደ ኣኼባ ኣየኖት እዮም እቶም ወታደራት ኣብኡ ኣለዉ? ናይ ኩሎም ናይ ወያነ እዮም እቶም ወታደራት። ኣብ ወታደራት ንዑ ተሳኢሎም ካብ ኣዴታት ገንዘብ ኣኪቦም ካብ ቆልዑ ገንዘብ ኣኪቦም ናብርኦም ከዓ የጣጥሑ ኣለዉ። ኩሎም እዞም ኣብዚ ዘለዉ ኩሎም እኩባት ኣኽላባት ንበሎም፣ እኩባት ደማሙ ንበሎም። እዚኦም ኩሎም ምስ ኣሻቕልቶም ናይ ወያነ ማለት እዩ። ወያነ ሳላ ጀኖሳይድ ዝፈፀሙ ህዝቢ ኦሮሞን ኣምሓራን ዘይተኣደነ ገንዘብ ሰሪቖም፣ ገንዘብ ሰሪቖም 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 ሰሪቖም። እዚ ኩሉ እቶም ሰራቕቲ እቶም መራሕቶም እዮም ቅድም ሰረቕቲ። ንህዝቦም ከዓ ሎሚ ዘይማዕበለ ትግራዋይ ሰሪቑ ንሓዋሩ ይሓልፈሉን ኢሎም ንህዝቢ ኣምሓራ ቀቲሎም፣ ንህዝቢ ኦሮሞ ቀቲሎም፣ ንህዝቢ ኤርትራ ዘሪፎም፣ ንህዝቢ ኤርትራ ቀቲሎም ጥራይ ድዩ ኣትሪፎም? ዘሚቶም ስጋዕ ባሮንቱ ተሰነይ። ሕጂ እዚ ኣሕዋት ኢና ዝብልኹም ዘሎ ናይ ኣሕዋትካ ንብረት ስረቕ እዩ። ሰይጣን እኮ ጻድቕ እየ ዝብለካ፣ ትግራዋይ ከዓ ኣሕዋት ኢና እዩ። ብመንጽር ነዚ ሕጂ ኩሉ ግዜ ኤርትራዊ ክትግራህ የብልካን፣ ገርህ ከይትኸውን። ግርህነት ዕሽነት የምስል። ነቲ ልብኻ ፈሊጦም እዮም ኩሉ ግዜ ኣሕዋት እኮ ኢና፣ ንሕና እኮ ከምዚ ኢና፣ ክስቶ እኮ ወዲ ኮይሓይ፣ ገለ እኮ ከምዚ እኮ፣ ንመራሕትና ናይ ካልእ ወለዶ ህብዎም፣ ንዓና ካልእ ወለዶ ህቡና፣ ንስድራና ካልእ ወለዶ ህቡና። ይሄ ኣዲኡ ትግራወይቲ እያ፣ ይሄ ኣቦኡ ትግራዋይ፣ ንዓያ እዩ ዝመስል እኮ። ኩሎም እዞም ዝዛረቡ ዘለዉ ተጋሩኸ እንታይ ይምልከቶም ኢልካ እንተሓቲትካ ኤርትራዊ፣ ቅድም መንነትካ እንተኽቢርካ ኢኻ ክቡር ትኸውን። ዋላ ከቋወም እየ እንተኢልካ ዝተፈልየ ሓሳብ ተለካ፣ ግን ንሃገር ግን ቅድም ብሃይማኖት ተኸላኸለላ፣ ብፖለቲካ ተኸላኸለላ፣ ብዓልየት ተኸላኸለላ፣ ብኩሉ ክትከላኸለላ ቅድም። እዚኦም ከም በዓል ተመስገን ኪሮስ ወይ ተመስገን ካሕሳይ ትግራዋይ ሓላይ ናይ ትግራይ መሲሉ ናይ ኤርትራ መሲሉ ዝዛረብ ኣይምልከቶን እዩ ኤርትራ። ከም በዓል ካልድ ዓብዱ ኣይምልከቶን እዩ። ኣይምልከቶምን እዩ ብጭራሽ። ዘይምልከቶም እዚ ንህዝቢ ኤርትራ እንድሕር ትም ኢልካ ትሰምዖም ኮንካ ደድሕሪኦም ኣጆኻ ኣጆኻ እንድሕር ኮንካ ንስኻ ዕቡድ ኢኻ፣ ጽሉል ኢኻ። ብኣኻ ብርእስኻ እዮም ዝጻወቱ ዘለዉ። ኣድጊ ምዃንካ ኢኻ ትገልጽ ዘለኻ። ደድሕሪኦም እንድሕር ስዕብ ኣለኻ ማለት እዩ። ስለዚ ኩሉ ግዜ ንሕና እቲ ጠቓሚና ንፈልጥ፣ እቲ ዘይጠቕመና ከዓ ክንጉሕፍ መሰልና እዩ። እዞም ንኣዛና ዝቐደዱ ፕሮፓጋንዳ ዘለዎም ቁሩብ ብዓይኒ ክትርኢ ዘይትኽእል ግን ኣብ ስድራ ቤቶም ንምዕባይ ናብርኦም ንምእላይ ብሓሶት ዝተለኣኹ ሰብ መሰል ሰይጣውንቲ እዮም እሞ ካብዚኦም ሰብ መሰል ሰይጣውንቲ ነፍሲ ወከፍ ኤርትራዊ በሊሕኻ ክትጽበዮም በሊሕኻ ክትጸንሖም ከዓ እዚ ኤርትራዊ ግዴታኻ እዩ። እዚኦም ኩሉ ግዜ ንሕና ኣብ ኤርትራ ብኣሞሆይ ከምዚ ተመጺኡ፣ ናይቲ ሓደ ሃይማኖት ዶ፣ ናይቲ ሓደ ቀሺ ዶ፣ ናይቲ ሓደ ገለ ዶ፣ ኣብዚ ዘለኹም ብኣሞሆይ ንካቶሊክ ጸሪፍካ ኢልኩም ትጽሕፉለይ። ኣነ ንካቶሊክ ሃይማኖት ኣይጸረፍኩን። ትፈልጥዎ ማለት እቶም ኤርትራውያን ንካቶሊክ ሃይማኖት ኣይጸረፍኩን። ትካላት ብስም ካቶሊክ ዝኣተወ ናይ ፋፋ ትካላት ግን ተዓጽዩ። ምዕጻው ጥራሕ ዘይኮነ እቲ መንግስቲስ ከፍርሶ ነይርዎ። እዚኣ እታ ናተይ ቃል እያ። 10 ግዜ ትዛረቡ። ሃይማኖት ካቶሊክ ግን ኣነ ኣይትንክፍን እያ። ጳጳስ ይኹን ኢለኩም፣ ፓድሮ ኹን ሽኽ ንኤሪትራ ጽንጺ ዓይነ ደንፈረላ ቁልቁል ኣፉ ክድፋእ ኣለዎ። ግን ቃለይ እዩ። ሽኽ ተኣሲሩ፣ ጳጳስ ተኣሲሩ፣ ቁልቁል ኣፉ ድፋእ። ብዋጋ ኤርትራ ዝጻወት እንድሕር መጺኡ ቁልቁል ኣፉ ድፋእ። ኤርትራ ብሽኽ ብቐሺ ኣይኮነትን መጺኣ። እንታይ ደኣ ብሉጻን ሕሩያን ተኸፊሎም እዮም። ስለዚ እቲ ቀሺ ቀሺ ኮይኑ እንተወደሰ፣ እቲ ሸኽ እውን ሽኽ ኮይኑ እንተቐደሰ እምበር፣ ስኢልካ ኣብ ፖለቲካ ዓለም ተቋማጢዕካ እንድሕር ትኣቱ ኮንካ፣ እዚ ሃይማኖት ኣይኮነን። ስለዚ ንገዛ ርእሱ እቲ ኣብ ሃይማኖት ንሕና እውን ክንፈልጦ ዘለና፣ ሃይማኖት ናይ ግሊ፣ ሃገር ናይ ሓባር። ሃይማኖትና ግን ፍቕሪ ምዃኑ እመኑ። ክርስትና ፍቕሪ፣ ምስልምና እውን ፍቕሪ። ኣብ ሓደ ሸሓኒ በሊዕና፣ ሓንቲ ጤል ሓሪድና በሊዕና፣ ሓንቲ ገመል ሓሊብና ጸባ ሰቲና። እዚ ኩሉ እዚ ናይ ኤሪትራ ህዝቢ ዝጥቀመሉ፣ ነዚ ጸሊኣ ኻይ ዓለም፣ ነዚ ፈሪሓ ኻይ ዓለም ለይትን ቀትርን ሸረቕረቕ ኣትይዋ ዘሎ። እዚኦም ህዝቢ እዚኦም ሓንቲ ኣብ ትግረ ሰምዓ ነይረ ዓንተ ወይሲ፣ ሓደ ትግረ ኣቦና ይዛረብ ነይሩ፣ ዓብዪ ወዲ 80 ዓመት። ጣልያን ሲ እንግሊዝ ንጣልያን ኣውፂኡ ምስ ሓዛ ንኤርትራ ሲ ሰላም ምስ ከላእናዮም እንታይ ኢሉ? ምውፃእ ሲ ወፂእኻለይ፣ እንተኾነ ግን ዕንቅሪቢት ዝኾነ ህዝቢ ገዲፍካለይ ከይድካ ደይልከፍ ኢሉ። እንግሊዝ ንጣልያን ከምኡ ኢልዎ ኢሉ። ሓደ ዓቢ ሰብኣይ ኣቦ እዩ፣ በዓል ጸጋ ዕድመ፣ ሓደ ትግረ ክዛረብ ሰሚዐ እዩ። ንጣልያን ሲ ከምኡ ኢልዎ እንግሊዝ ኢሉ። ዕንቅሪቢት ዝኾነ ህዝቢ ገዲፍካለይ፣ ሓያል ህዝቢ መርዚ ኢልዎ። እንታይ ስለ ዝኾንና ኢና ኢሉ ሕጂ ማለት እዩ። ምግዛእ ስለ ዝኣበናዮም፣ ኣብራኽና ምዕጻፍ ስለ ዝኣበናዮም፣ ክሳድና ምድናን ስለ ዝኣበናዮም፣ ብጽንዓት እዩ ናጽነት ዝመጽእ እሞ ጽንዓት ከኣ ክትከፍሉ ኣለኩም ናይዚ ሕጂ ወለዶ ዝብል እዩ ሓደ ጎስጓስ ዝገብር ነበረ፣ ኣቦ ታሪክ ዘመሓላልፍ ዝነበረ ትግሬ። ህዝብና ኣብ ሳሕል ዘሎ ንህዝብና እንታይ ንመንግስትና እንታይ ኮይኑ ዋልታይ ኮይኑ መግቢ፣ ስንቂ፣ ዕጥቂ። ሳላ ምንታይ ግን? ሳላ ሓድነትና። ሳላ ምንታይ? ሳላ ጽንዓትናን ፍቕርናን። ብፍቕርን ብጽንዓትን ብሰላምን ካይ ህዝቢ ኤርትራ ዓለም ትፈልጦ። እሱ ካይ ንዓለም ከዓ ደፍራሕ። ነዚ ፍቕርን ሓድነትን ንምብታን ከዓ ለይትን ቀትርን ከይደቀሱ ሓድሩ። ስለዚ ንሕና እንታይ ክንገብር ኣለና? ወረስቲ ናይ ኣቦታትና ታሪክ ክንከውን ኣለና። ምስዚኦም ሕጂ ለማኖ ከዳዓት ተቋመርቲ ወይ ኣሻቅልቶም ናይ ትግራይ ማሕበር ለማኖ ትግራይ እዚ ደድሕሪኡ ትኸይድ መንእሰይ እንተለኻ ኣንፈትካ ስሒትካ ኢኻ ትኸይድ ዘለኻ። ኣንፈትካ ፍለጥ። ኣንፈታ ዘይትፈልጥ መርከብ ኮስ ኢላ ትጠፍእ። ኣንፈት መፍለጢ ግን ኣሎ፣ GPS። ምክንያቱ GPS እንተዘይብላ መርከብ ጠፊእኻ ኢኻ ኣንፈትካ። ስለዚ መንእሰይ ኣብዚ ዓለም ክትህሉ ከለኻ ኣንፈትካ ክትፈልጥ ኣለካ። ምስ መን ኢኻ ትቃወም ዘለኻ? ምስ መን ኢኻ ትፃረፍ ዘለኻ? ምስ መን ኢኻ ትበኣስ ዘለኻ? እዚ ዲክታተር፣ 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 ኖ። ቅድም ዲክታተርን ዘይ ዲክታተርን ፈሊኻ ኣብ ሓንጎልካ መዝምዝ ተምሃር። ዲክታተር ዝበሃል እንታይ እዩ? ንህዝቡ ብጥሜትን ብድኽነትን እንዳገበረ ሰማይ ጠቀስ ፖላሶ ዝነብር ከምዚ ናይ ወያነ መራሕቲ። ከምዚኦም ሰረቕቲ ዝረኣኹሞም ኣብ ትግራይ ክንደይ ክልላት ኣሎ? ትግራይ ጥራይ። እዞም ሓሊፍሎም ዘሎ ትግራይ ደቂ ሓንቲ ዓሌት ጥራይ እዮም። እዚኦም ደቂ ዓድዋ ጥራይ። ካልእ እዚ ኩሉ ናይ ካልእ ትግራይ የለን። ኣብ ድኽነት፣ ኣብ ጥሜት፣ ኣብ ዓዘቕቲ ዲክታተር ዝበሃሉ መራሕቲ ትግራይ። ኣብ ትግራይ ሰላም ዝበሃል ናጽነት ዝበሃል ስጋዕ ሕጂ ኣይመፀን። ናጽነት ኣሎ ትግራይ ዝብለኒ የለን። ናጽነት እንታይ ማለት እዩ ትርጉሙ ምፍላጥ ግን ኣዝዩ ኣገዳሲ እዩ። ናጽነት ዓዶም ከይውፁ ናጽነት ናይ ኤርትራ ከምፅኡ ግን በየናይ ዓንቀጽ እዩ? ህዝቦም ዘይረድኡ ነዚ ኩሉ ህዝቦም ኣብዚ ቴክኖሎጂ ብፍላይ ዘዋፍርዎ ኻ ንምንታይ እዮም ህዝቦም ከይረድኡስ ንህዝቢ ኤርትራ? ሜድያታቶም ናይ ሓሶት ሜድያ፣ ኩሉ ናይ ስርቂ ሜድያ። ሜድያታትና ሓቂ ይዛረብ፣ ብሓቂ ጌርና ኸዓ ንሜድያታት ናቶም ሓሶት ከዓ ንዕኑ። እዚ ስትራተጂ ናትና እዩ። ካብ ቀደም ከምኡ ዕላማና፣ ከምኡ ኸ ንጹር ራእይና፣ እሱ ኸ እዩ ናትና ሕጂ። ምናልባት ኣብዚ መደብ ናትና መደብ ደቂ ሓደ ልቢ ኩሉ ግዜ ተጻብኦ ኣሎ፣ ተጻብኦ፣ ተጻብኦ፣ ተጻብኦ። ገሊኹም እውን ቴሌፎን ተቃጸለና ኣሎ ዶ፣ ገለ መለታት ዝብል ሓበሬታታት ብዙሕ እውን ዝመፀኒ ኣሎ። ግን ኩሉ ግዜ ከምዚ ዓይነት ተጻብኦ ኣብዚ ናትና ገዛ ክመጽእ ከሎ ምክልኻል ኣለና። እቲ መከላኸሊ ኩሉ ግዜ ከዓ እንታይ እዩ? ጸላኢ ክመጽእ ከሎ ሓደ ሓደ ግዜ ምልኻም ኣሎ። ሕጂ ጸላኢ ክመጽእ ከሎ ማለት እዩ። ሕጂ ኩሉ ሻዕ እንታይ ክንገብር ኣለና? ከምዚ ዓይነት እንድሕር ዘውፅና ኣለዮም ግን ስዊች ኦፍ ንገብር፣ ሓንሳብ ተመሊስካ ትኣቱ ኣለካ ማለት እዩ። እንታይ እዩ ኩሉ ግዜ እቲ ታርጌት ናይቲ ማሕበር ለማኖ ትግራይ? እቲ ነቲ ሜድያ ንዕኦም ከስግኦም ዝኽእል ወይ ንዕኦም ከጠራጥሮም ዝኽእል ወይ ንዕኦም ኣብ ንቕናቕ ዘእትወሎም። ሕጂ ዝሰላዕኻ ሰሊዕኻ ናይ ውልቂ ገንዘብ ስለ ዝኾነ ናይ ስብሓት ነጋ ገንዘብ ኣሎ። ሓደ ወርሒ ፍትን ናይ ስብሓት ገንዘብ፣ ናይ ጌታቸው ሓደ ወርሒ፣ ናይ ኣበይ ፀሃየ ሓደ ወርሒ፣ ናይ ሓደ ሓደ ወርሒ፣ እዚ በብወርሓተን ዝኸፍልዎ ሓደ ወርሒ ይፍትን። ንምንታይ? ነዚ ንምዕናው ገንዘብ ኣሎ። እዚ ከዓ ናይ ስርቂ ገንዘብ፣ ናይ ሓራም ገንዘብ እዩ። ንሕና ክንድዚ ነዋፅእ ኣለና ገንዘብ። ኣብ ትግራይ ዘሎ ለማናይ ዘይረድኡስ ንመን እዮም ከዋፅኡ ተጋሩ? ነየናይ እዮም ከልምዑ? ህዝቦም ቅድም ሪጋ ሒዙ ኣሎ ልምን። ሳምና ዘይፈልጥ ኣሎ ኣብ ትግራይ። ህዝቢ ትግራይ እንድሕር ልቢ ኣለካ፣ እንድሕር ኣእምሮ ኣለካ፣ ውፁዕ ህዝቢ ትግራይ እንድሕር ኣእምሮ ኣለኩም ወይ ደኣ ጋኒናት ኢኹም እምበር ዝኸፍአ ዝኸፍአ ንዓኹም ዝገዝኣኩም መሪሕነት ናይ ዓድዋ እዩ። እንድርታ ንምንታይ እዮም ሸፋቱ ዝበሃል ትፈልጡ ዲኹም? ዓይኒ ስለ ዘንቁሑ እዮም። ነቲ ናይ ዓድዋ ስለ ዝፈለጡ እንታይ ባንዳ ተባሂሎም ዝፅውዑ። ህዝቢ እንድርታ ናፅነት ረኺቡ ዘይፈልጥ ህዝቢ እዩ። ህዝቢ ኢሮብ ናፅነት ረኺቡ ዘይፈልጥ እዩ። ህዝቢ ምዕራብ ትግራይ ናፅነት ዝበሃል ረኺቡ ዘይፈልጥ እዩ። ናፅነት እኮ ጥራሕ ፀላኢ የለን ማለት ኣይኮነን እኮ። መሰል ዝበሃል እውን የለን። ማሕበራዊ ፍትሒ ዝበሃል የለን። ካብዛ ሊስትሮ ምውልዋል ኣትሒዞም ስጋብ ተን ነፈርቲ ዝሰርሑ ደቂ ዓድዋ እዮም። እዚኣ እያ እታ ትግራይ ትበሃል። እዚኦም እዮም ፀላእቲ ህዝቢ ትግራይ እምበር ንሕና ኣይኮንናን እኮ ፀላእቲ ህዝቢ ትግራይ። ንሕና ደኣ ናፅነት ሂብናዮም፣ ዕጥቂ ዕጢቕናዮም፣ ኣብቲ ድብፃሕ ኣብፂሕናዮም፣ መንነት ኢትዮጵያውያን ሂብናዮም። ካብ ደደቢት ሓፍ ኣቢልና ኣብ ኣራት ኪሎ እዚ ኢትዮጵያ እዩ ዝበሃል፣ ኣዲስ ኣበባ እዩ ዝበሃል ኣቢልናዮም። እንታይ ዶ ፈልጦም? ኮካ ሰትዮም ከይትሰኽሩ ኢሎም መራሕቶም ንወታደራት ዝኽልክሉ እኮ እዮም። እንታይ ዶ ትፈልጥ እያ እታ ትግራይ ትበሃል ክትቃለስ ከላ እንታይ ዕላማ ነይርዋ? ታሪክ ዝበሃል ዘይብሉ እኮ ህዝቢ ትግራይ ጥራይ። ኣነ ንፀሊኦ እየ ዘይኮንኩ፣ ታሪክ ዝበሃል ኣብ ትግራይ የለን። ዝኾነ ናይ ሓሶት ታሪክ ግን መሊኡ ኣሎ። ሓሶት ታሪክ ኣለዎም ሰብ። እዚ ኩሉ ዝፀሓፍ ታሪክ ናይ ሓሶት እዩ። 30 ዓመት ተጋዲልና እንታይ ኣፍሪና ዝብል ኣብ ትግራይ ዘሎ ናይ ተጋሩ ዝተሓተመ እዩ። 30 ዓመት ተፋሪና ንሕና ግን ተጋዲልና እንታይ ኣምፂና? ንፁር እዩ። ኣርዑት ናይ ፀላኢ ዝነበረ ንዓለም ኣኣብራኻ ብትኽ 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 ኣቢልና ንጸላም ዝነበረ ኣብ ኤሪትራ ማርያም ግቢ ዝንጥልጠል ነበረ ሕብረተሰብና፣ ብታንኪ ናይ ጸላእቲ ዝርገጽ ነበረ ህዝብና፣ ብታንኪ ዝፈርስ ነበረ መሳጊድና ሓራ ጌርና። ፍረ ናይ ናጽነት እዚ እዩ። እቲ ናይ 30 ዓመት ፍረ ኸኣ እዚ እዩ። ህዝቢ ትግራይ ከ 17 ዓመት ተጋዲሉ እንታይ ኣፍርዩ? ነፈርቲ ሰርቕ። ኩሎም መራሕቲ ናይ ትግራይ ኣብ ካልእ ዓለም ባንክታቶም ይመልኡ። እንታይ ኣፍርዩ ህዝቢ ትግራይ? እቲ መጽሓፍቶም ግን ኩሉ ሓሶት እዩ። ታሪኽ ዝበሃል ስለ ዘየለ። ኩሉ ቤተ መዘክር ናቶም ተጋደልቲ ናትና እዮም ዘለዉ መሊኦም። ተጋደልቲ ናትና እዩ ኩሉ፣ ታንክታት ናትና እዩ። ታንክ ዝበሃል ትግራዋይ ዘዊሩ ኣይኣተወን። ዓባይ ማኪና ዝበሃል ዘዊሩ ትግራዋይ ኣይኣተወን። ኩሉ ረኣይዎ ናቶም ግን። ኩሉ እዚ ሕጂ እንታይ ይገብርዎ? ናትና ታሪኽ ይብልዎ። ስርቂ እዩ ናቶም። ሓቂ ምዝራብ ጽቡቕ እዩ። ሓቂ ዝበሃል ግን ኣብ ትግራይ ደሊኻ ኣይትረኽባን ኢኻ። ኣብ ካህኖም ሓሳዊ ሰራቒ፣ ጳጳሶም ሓሳዊ ሰራቒ ቀጣፊ፣ ዋላ ብቑዕ ዝበሃል እውን መራሒ ሃይማኖት የብሎም። ብቑዕ ዝበሃል መራሒ ሃገር የብሎም። ካብ ቀደም ኦሪት ዘፍጥረት ኣብ ስርዓት ትግራይ እኮ እዩ፣ ብቐሺ እኮ እዩ ተማሒሉ ከይዱ እኮ። ብቐሺ እኮ ራስ ወልደ ሚካኤል እኮ ቀሺ እኮ እዮም ሒሉ ወሲዱ። ኣየድሓኑን ግን ትቐሺ እንከላ ይጠሊሞ። ከምዚ ሂትለር ሲ ድራህርህት መዓልቲ ኣላ ናይ ሂትለር ተባሂሉ። ሓደ ቆልዓ መፂስ ብድሕሪት ሕለፍ ኢልዎ። ብቕድሚት ስለ ዝፀንሐስ ብድሕሪት ገይሩ። ኣብ ምርሻን ምሕራዱ ይተረፈን ግን ርህርህቲ መዓልቲ ተባሂላ ትፅዋዕ ናይ ሂትለር። ብድሕሪት ገይርዎ። ብድሕሪቶም ዝቕተሉ ቅድም። ቅድም ስለ ዝነበረስ ብድሕሪት ኩን ኢልዎ። ርህርህቲ መዓልቲ ትበሃል ኣላ። ርህርህቲ ዝገበረላ ሱሲ እሞ ሲ ኣብ ቅድመይሲ ኣይትቐትሎን ኢኻን እንታይ ደኣ ወላ ዕድመ ስልጣንካ ደኣ ፍረዶ ማእሰርቲ። እቲ ቀሺ እኮ ያይ ርህርህ ተባሂሉ። ሓቂ ግን እንድሕር ኮይኑ ብማርያም ብምንኪኤል ኢሉ እዩ ኣምሒሉ ወሲድዎ። ኣበይ ኣሎ? ካህናቶም ግን ስቕ ኢልካ። ኩሎም እዞም ጸሓፍትን ፈረሳውያንን ዝበሃሉ ናይ ትግራይ እንተሪእኹሞም ካብ በዓል እዚ ምሉእህነ ወርቂ ትብልዎም፣ በዓል እዚ መን ኢኻ በገረ ኪዳን ትብሎም፣ ኩሉ እዚ ናይ ሓሶት እዩ። ሓቂ ታሪኽ ኣብ ትግራይ ኣሎ ዝብለኒ ታሪኽ ናይ ትግራይ ዝጽሕፍ ግን የለን። መጽሓፍ ኣብ ትግራይ ማለት ኣነ 80 መጽሓፍ ምጽሓፍኩ። ካብዚ ኣብ ላይፍ ዝዛረቦ 80 መጽሓፍ ንመን ኢኻ ትብል? ንትግራይ። እቲ መጽሓፍ ትሕዝቶ ኣለዎ ድዩ? መጽሓፍ ብከበር እኮ ኣይኮንካን መጽሓፍ ትብሎ። ኣብ ውሽጡ ከ እንታይ ኣለዎ? ሓሶት ጥራይ። ሓሶት፣ ጥልመት፣ ስርቂ፣ ደይናትካ ታሪኽ ምግባት፣ ኣልውሃ ምላሽ፣ ከምዚ ምላሽ፣ ንሕና እኮ ከምዚ ሃፀይ መለሽም ኣሕዋትና እምበር፣ ትማሊ፣ ትማሊ 90,000 ህዝብና ክስጎግ ከሎ ግን ህዝቢ ሓማሸን ተባሂሉ ክርገጽ ኣለዎ ተባሂሉ ብናፓል እኮ ተደብዲብና። ኣስመራ እኮ ተቐቲልና ኢና። ዓዲ ማእለል እኮ ብናፓል እቶም ዝሰጎግዎም እኮ እዮም ብናፓል ሰዓት 5 ንህዝብና ኣናኺሶሞ። ገንዘቡ ወሲዶም፣ ንብረቱ ወሲዶም፣ ጥሬቱ ወሲዶም፣ መሊሶም ምስ ንብረቱ ክወስዱ ስጋብ ባረንቱ ተሰነይ ህዝቢ ትግራይ እኮ እዩ ዘሚትና። ኢሰያስ ዝሓረሶ መለስ ዝሓፍሶ እንዳልካ እዩ። መለስ ተንቤናይ ባህሪሩ ዝመተ ይሓፍሶ ኣይሓፍሶን እታ ዝበላ ከዓ ንሕና እንታይ እዩ እንኮ ምቕያር መንግስቲ ኤርትራ ኢሉ። መንግስቲ ኤርትራ ድዩ ዝቕየር እሱ ቅየር ግን ናትና መምሃራኑ ስለ ዝኾንና ኣይጽግመናን። ንመምህርካ ንተምሃራይካስ እንታይ ከም ዝገብሮ መምህር ጠፍኦ ድዩ? ኣይጠፍኦን እዩ። ስለዚ ንሕና ከዓ ኩሉ ግዜ ክንዛረብ ስለ ዘይንፈቱ ወይ እውን ክንሳዕ ክንምድር ስለ ዘይንፈቱ ክንሕሱ ስለ ዘይንፈቱ እምበር ሓሳዊ ታሪኽ የብልናን፣ ሓሳዊ ሃይማኖት የብልናን፣ ሓሳዊ ባህሊ የብልናን። ናትና ኩሉ ሓቂ እዩ። እኳ ደኣ ኣይጸሓፍናዮን፣ ኣይተሰነደን ታሪኽና። ብቐንዱ ግን ንሕና ምስ ትግራይ ዘራኽብ ግን ወላ ሓንቲ ነገር የብልና። ካብ ቀደም ኦሪት ዘፍጥረት እዚ ኩሉ ናትና ብሄረ ኩናማ ናራ ኣብ ዓሌት ምጽናት ዘብጽሖ መሳፍንቲ ናይ ትግራይ እዮም። ንብረቶም ክወስዱ፣ ገንዘቦም ጥሪቶም ክወስዱ መሳፍንቲ ትግራይ እዮም ከምኡ ገይሮም። ስለዚ ካብ ኦሪት ዘፍጥረት ትግራዋይን ተመንን ሓደ ኣብ ሓንጎልካ ክትገብሮ ኣለካ ኤርትራዊ። ንሓዛ ሓንሳን ንሓዋርን ዘይቅየር። ምስ ትግራይ ዝበሃል ኣነ ሕውነት ኣለኒ ትብል ናይ ውልቅኻ ክህልወካ ይኽእል እዩ። ናይ ውልቅኻ። ብዛዕባ ዝምድና ሃገርን ሕውነትን ኣብ ፖለቲካ ኣረኣያ ግን ኣይንራኸብን። ብጉርብትና ብደቡብ ኣለዉ ንሶም፣ ንሕና ብሰሜን ኣለና። ተካል መዓልቲ ውዒልና ጎቦ ሓሪስካ ዘይወቅል እምኒ እንተዘይኮይኑ ልምሉም መሬት ዘይብሉ ትግራይ እዩ። ህዝቡ ከዓ ልክዕ ከምኡ እዩ። ስለዚ ኩሉ ግዜ እዚኦም ንሕና በዞም ከዳዓትን ተቋመርትን ወይ ከዓ ለኣኽቶምን ዘይሰማዕናዮ ተሃዲድ የለን። ኣስመራ ክኣትዉ ፈቲኖም፣ ኣስመራ ክንኣቱ ኢና ኢሎም፣ ህዝብና ከምዚ ኢሎም፣ ታሪኽና ተፀሪፉ፣ ታሪኽና ፋሕፋሕ ኢሉ፣ ታሪኽና ክፀልሙ ዘይተኣደነ ባጀት ተሰሊዑ፣ ብሩማት 14 ዶ ብገለ እንዳለኣካ ዶ ብገለ እንዳለኣካ ዶ ብገለ እንዳለኣካ ዘይተገብረ የለን። ይኣክል ዶ ዳውን ዳውን ዶ ኣብ ዋይት ሃውስ ከድካ እዚ ዲክታተር ክዓኒ ኣለዎ ዶ ሃገር ክትእገድ ኣለዋ። እዚ ካብ ሃገራዊ ኣይጽበዮን። እዚኦም ኩሎም ኣሻቐልቲ ወያነ ስለ ዝምውልዎ ነዚ መደባት ኩሉ ግዜ ኣብ ምንታይ እዮም እትዮም እንድሕልካ ኣብ ራዕዲ ክእቱ። ገለ ሕጂ ካብቶም ረዓድቲ እዚኦም ናትና ስነ ጥበብ ኢልኩም ባዕልኹም ስነ ጥበባውያን ትብልዎ ምእንቲ ላይክ ዲስላይክ ከይብሎም ሲ ይኣክል። ሓደ ስነ ጥበባዊ ማለት ቅድም ስነ ጥበብ እንታይ ማለት እዩ ዝፈልጥ የለን። ስነ ጥበብስ እንታይ ማለት እዩ? ካብዚኦም ኩሎም ኣቦታትና ካብ በዓል በረኸት መንግስተኣብ ቶም ዝዓበዩ ሰብ ጸጋ ዕድመ ሒዝካ ክሳብ ቶም ዝነኣሱ ኣብ ውሽጢ ጸላኢ ኮይኖም ብኣምሓርኛ ዝደረፈ ኣለና ዶ? የለን። ኣብ ዓዲ ኣምሓራ እናተቐመጡ እየ ዝብለኩም። ንሃገሮም ግን ብምስጢር ደሪፎም ዶ? ወ ዘይገበርዎ ነገር ኣሎ? የለን። እዚ ኩሉ እዚ ግን እንታይ እዩ? ንሳቶም ቶም ስነ ጥበብ ግን በዓል ሓምራ ላመይ ጥበብ እዩ። ጥበብ እዩ። በዓል መለይ ጥበብ እዩ። መለይ መን እያ? ኣምሓራ ኣይፈልጦን እዩ። መለይ ግን ህዝቢ ኤርትራ ፈልጦ። ኣባ ጉንባሕ በረኻ ጥበብ እዩ። ከምዚ ግን ጥበበኛታት ኣለውና ዶ ንሕና? የለን። እንታይ ዳ ኩሎም እዚኦም ኣትርር ኣቢልካ ትግርኛ ዝዛረቡ ዕሱባት ናይዚኦም ንብሎም ዘለና ማለት እዩ። ኩሎም ኣኽላባት እዮም። ሕጂ እቶም ደድሕሪኦም ዝኸዱ ዘለዉ ደጉሄካ ብለኻ እዚ እቲ ናይ ረብሓ ኣእምሮኻ ዘይትፈልጥ፣ ኣእምሮኻ ዘይትፍትሽ፣ ክእለትካ ወላ ሓንቲ ስነ ጥበብ ዘይኮነሲ ስነ ስርቂ፣ ስነ ሓሶት፣ ስነ ጥልመት፣ ስነ ክሕደት እዩ። ገንዘብ ህዝቢ ሰሪቕካ መፂኻ ኣብዚ ኣነ ስነ ጥበባዊ ኢልካ ምምዳር ሓደ ካብቲ ፕሮፓጋንዳ ዝነዝሕዎ ዘለዉ ናይዚኦም ማሕበር ለማኖ ትግራይን ዕሱባቶምን እዩ። ንስኻ ንሕና ላይክ ክንገብረልካ ዲስላይክ ክንገብረልካ እንታይ ዕላማኻ ቅድም? ስነ ጥበባዊ ከዓ ከምኡ ኣይገብርን እዩ። ኩሎም እንተሪኢኹሞም በዓል የማነ ኣርባዕተ ፊደላ ኢሉ ተደሪፉ፣ በዓል ተኽለ ተስፋዝጊ ንኤሪትራ ኣርባዕተ ፊደላ ኣብ ውሽጢ ጸላእ ኮይኖም እዚኦም እዮም እቶም ጥበበኛታት ዝበሃሉ። ስለዚ ነቲ ስነ ጥበብ ኢልኩም ኣይተርክስዎ። ዝኾነ ስነ ጥበባዊ ከዓ ኤርትራ ኣብ ደገ ወፂኡ ኣነ ስነ ጥበባዊ እየ ኢሉ ክዛረብ ኣነ ኔቨር ኤዘር የለን። ኩሎም እዚኦም ከዳዓ ስነ ጥበባውያን ኣይኮኑን። ስነ ጥበብ ማለት ብጥበብ ንህዝብኻ ንሃገርካ ወይ ቋንቋ ህዝብኻ ወይ ፍቕሪ ሃገርካ ምግላፅ እዩ። ካልእ ስነ ጥበብ ዝበሃል ግን ሪአ ኣይፈልጥን እየ። ላይክ ግበሩለይ ዲስላይክ ግበሩለይ እንዳልካ ግን እዚ ስነ ጥበብ ኣይኮነን። በቲ ኮይኑ ናይ ሎሚ ምሸት ዝነበረ ኣርእስትና ናይ 1 ሰዓት ፕሮግራምና እዚ ይመስል። ኩሉ ሻዕ እንታይ እዩ በዞም ዝብል ኣርእስትና ማለት በዞም ከዳዓትን ተቋመርትን ለኣኽቶምን ዘይሰማዕናዮ ታህዲድ የለን። እስኪ በሉ ዘይሰማዕናዮ የለን። ብዓይንና ዝረኣናዮ ግን ኣሎ የለን። እዚኦም እንታይ እዮም? ኩሎም ሳጥናኤል እዮም፣ ሓሰውቲ። ሳጥናኤል ሓሰውቲ፣ ሰይጣን ክጸድቕ የብሉ። እዚኦም ከዓ ክንሰርሕ ኢና ብሉ፣ ክንገብር ኢና ብሉ። ዝገብርዎ ግን የለን። ሰይጣን እውን ዝገብሮ ነገር የለን። ሰይጣናዊ እምነት ዘለዎ ሰብ ኩሉ ግዜ እንታይ ኣብ ሓሶት ዓለም እዩ ዝነብር። ምስዚኦም ምስ ሰይጣን እንተነመርምሮም ማዕረ እዩ። ሰይጣን ኣነ ከም ዝገብር እየ፣ ሰብ እንዳቐተለ፣ ሰብ እንዳጸለመ፣ ገንዘብ ሰብ እንዳበልዐ፣ እንዳቐተለ ከሎ እዚኦም ካልእ ክዕኹም እዩ ማዕረ ግበርዎ። DNA እንተጌርናሎም ምስ ሰይጣን ሓደ ዓይነት ዘመሳስላሉ። ምክንያቱ ሰይጣን ብፍጥረቱ እንታይ እዩ? ሓሶት እዩ። ብሓሶት ኩሉ ግዜ መንግስተ ሰማይ ክኣቱ ደልዩ። እዚኦም ከዓ ብሓሶት ጥራይ ንኤርትራ ክኣትዉ ደልዩ። ስለዚ እዚኦም ንሰይጣን DNA ንግበርሉ ማዕረ ክመፁ። ዋላ እቶም ለኣኽቶምን ዋላ እቶም ተለኣኽቶም። ስለዚ ኣብዚ ህዝቢ ኤርትራ ከተቕልበሉ ዘለካ ግን ጽኑዕ ዝኾነ ሃይማኖት ኣለና፣ ፍቕራዊ ሃይማኖት ኣለና፣ ሕድሕድ ዝከባበር ሃይማኖት ኣለና። ህዝብና ከዓ ኩሉ ነብሱ ፍቕሪ። ዓለም ነዚ ስለ ትፈልጥ ንህዝቢ ኤርትራ ከተጽንት ለይትን ቀትርን ትጎይ። ስለዚ ሽግርካ ምምማይ፣ ሽግርካ ምፍላጥ፣ ዓለም እንታይ ትደልየካ ምፍላጥ ከዓ ኣዝዩ ኣገዳሲ እዩ። ንሕና ብቕልጽምና ንነብር፣ ብደምና ንነብር፣ ብዕጽምትና ከዓ ሃገርና ነውሕስ ነንብር እምበር ብትኾበለይ ስገደለይ ዝበሃል ግን ኣይኮንና ንነብር። ንሕና እሞ ህዝቢ ኤርትራ ነዚ ፈሊጥካ በዞም ፕሮፓጋንዳ ዝነዝሑ ሓሰውቲ ከይትታለል፣ በዞም ፕሮፓጋንዳ ገይሮም ዝነዝሑ ብገንዘቦም ከይትታለል። ኩሉ ከዓ ኣሊኹም ኢለኩም እየ። ኣብ ዓለም ዝተረግመ ህዝቢ ህዝቢ ትግራይ እዩ። ህዝቢ ትግራይ ክናኸሶ ዝኽእል ሓዊ ከዓ ኣሊና ኣይንርኣዮ። ባዕላቶም እዮም ግን ትኽርቢት ዝሽርጥጥዎ፣ ባዕላቶም ከ እዮም ዝስሕንዎ። ስለምንታይ እንተኢልኩምኒ ኣቦታቶም እዮም ኣዴታቶም እዮም ከዓ ከምኡ ገይሮም። ህዝቢ ትግራይ ነምሓራ ቀቲሉ፣ ንኦሮሞ ቀቲሉ፣ ንህዝቢ ኤርትራ ቀቲሉ፣ ንህዝቢ ኤርትራ ዘሚቱ፣ ንህዝቢ ኦሮሞ ዘሚቱ። 70,000 ተፈናቒልና ብሉኻ። 70,000 ተፈናቒልና፣ 90,000 ተፈናቐልና ከዳ በሉ። እሱ ጥራይ ከይኣክል ደድሕሬና ከይድኩም ስጋዕ ባረንቱ ተሰነይ ዝወሰድኩሞ ንብረትና እንታይ ደኣ ንበል ንሕና? ስለዚ ኣረሜንነት ናይ ትግራይ ኩሉ ግዜ ህዝቢ ኤርትራ ኣብ ልብኻ ክትገብሮ ኣለካ። ኣቦታትና ነዚ ፈሊጦም ልቢ ትግራይ ዝበሃል ኣሎ። ኣይትዓሹ። ልቢ ትግራዋይ ልቢ በለስ እያ። በለስ ትፈልጥዎ ዲኹም? ዝእሾኽ ከምኡ ጌርኩም ውሰድዎ። ትግራዋይ ጥዑም ተዛሪብኒ ገለ መለ ይትብል። እዚ ትግራዋይ ንዓኻ ደንጊፁ በዓል ተመስገን ተተዛረቡ፣ በዓል ካልድ ዓብዱ ተተዛረቡ፣ ካልኦት ተጋሩ እንተተዛረቡ ንዓኻ ደንጊፆም ኣይኮኑ። ዘርኢ ትግራዋይ ዘለዎ እንድሕር ኣብቲ ናቱ ዝዛረብ ዘሎ ሓውኻ እየ ከምዚ እየ ተበለካ ኣይትእመን። ኩሉ ግዜ ከዓ ንሕና ክነስምረሉ ዘለና ንህላዌና ፍቕርና፣ ንድሕነትና ሓድነትና እዩ። ንኽንነብር ከዓ ፅንዓትና እዩ። ካባና ሓሊፉ ካብ ላዕሊ ካብ ሰማይ ንረኽቦ ነገር ከም ዘየለ ግን ዝኾነ ህዝቢ ኤርትራ ከስምረሉ ኣለዎ። ብናትና ኢና ንነብር ንሕና። ሓይሊ ፈጣሪ ተሰኪምና ወይ ሓይሊ ኣላህ ተሰኪምና ንሕና ክንነብር ብገዛእ ርእስና እምበር ንዓና ትሕግዝ ንዓና ተፍቅር ዓለም ግን ኣላ ኢልኩም ከይትኣምኑ። ስለዚ እዚ እንዳበልኩ ናይ ሎሚ ምሸት መደበይ በዚ ክዓጹ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። የቐንየለይ። ኣብ ናይ ጽባሕ ፕሮግራም ብኻልእ ፕሮግራም ስጋብ ንራኸብ፣ በዚ መደበይ ክዓጹ እየ። ክብርን ሞገስን ነቶም ምስለይን ምስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን እናበልኩ ብሃገራዊ መዝሙር ክፋነወኩም እየ። የቐንየለይ።